ዘይጽብጽበሉ፣ ኣብ መንፈሱ እውን ልግሚ ወይ ጥበራ ዘይብሉ ሰብ ብፁዕ እዩ። ብሩኽ እግዚኣብሔር ኣምላኽና፣ ስለዚ ንገዙ ድማ ነመስግነካ ኣሎና። ፍታውካ ኮይኑ ኩሉ ነገራትና ኣቕኒዕካ፣ ኣእጋርና ኣብ ቤትካ ክርከባ ስለ ዝረዳእካና ተመስገን። እዚ ብኸምኡ ዝኸውን ነገር ከም ዘይምኾነ ንፈልጥ ኢና እሞ፣ ስለ ረድኤትካን ስለ ምሕረትካን ኮይኑልና እሞ ኣዚና ነመስግነካ ኣሎና። ከም ዝግባእ ድማ ክንጥቀመሉ ግዜና ክትረድኣና ንጽሊ ኣሎና። ከምቲ ክንጽልዮ ዝጸናሕና፣ ኣምላኽ ብገለ ነገር ልብና ክትመልኦ ሎማዓንቲ ንጽሊ ኣሎና። ተስፋ ዝቖረጸ ብተስፋ ክምላእ፣ ኣምላኽ ሕልንኡ ዝወቕሶ ኩሉ ብምሕረትካ ክምላእ፣ ሓይሊ ዝሰኣነ ብሓይሊ ክምላእ፣ ኣምላኽ ምትብባዕን ሓይልን ዝሰኣነ ኩሉ ጸጋ ክምላእ ብሽም የሱስ ንጽሊ ኣሎና። ኩሉ ግዜ ጸሊና ትሰምዓና ኢኻ እሞ ተመስገን። እዚ ድማ ስለ ሽም የሱስ ክርስቶስ ያው ሽም ክትብል። ሓንቲ ሰበይቲ ይበሃል፣ ሓደ መዓልቲ ሲ ኣብ ኣውቶቡስ ተሰቒለን ገንዘብ ከፊለን። ድሓር ገጅፍ ጾር ነይርወን ኣብ ሕቖአን። ድሓር ከፊለን ተሰቒለን ሲ፣ ድሓር ኩሉ ሰብ ኣብቲ ኣውቶቡስ ኣትዩ ቀሲኑ ኮፍ ኢሉ ተዘናጊዑ። ንሰን ግን ኮፍ ኢለን እንከለዋ፣ ገጅፍ እንታይ ዝበሃል ተሰኪመን ነበራ። ጾር ኣብ ሕቖአን ከሎ ኮፍ ኢለን። ድሓር ደው ክበሃል ከሎ ደው ብላ፣ ኮፍ ክብል ከሎ ኮፍ ብላ፣ ግን እቲ ጾር ብምሉእ ግን ተሸኪመን ኣብ ሕቖአን። ድሓር ሓደ ሰብኣይ ስቕ ኢሉ ርእይወን ቁሩብ ደቓይቕ መጀመርያ ኣየስተውዓለለንን። ድሓር ምስ ከደ ከቢድወን ከምዚ ቀጥቅጣ ምስ ረኣየ ግን ቅርብ ኢሉ፣ "ማማ፣ እታ ሽሞሲ እታ ባልጃኽን ኣብቲ ናይ ኣቑሑት ቦታ ደይ ትገብርኣ?" ኢለወን። "ኖ፣ ኖ፣ መሊሶም ከየኽፍሉኒ ኢለን ድየ፣ ናይ ነብሰይ ከፊለ" ኢለንኦ። ንሱ ኸኣ፣ "ኖ፣ ኖ፣ እቲ ዝኸፈልክንኦሲ ናይ ነብስኽንን ናይ ኣቑሑትክንን እዩ እሞ ጾር ክኾነኪ የብሉን፣ ኣውርድኦ" ኢልወን። ድሓር ሰንቢደን ንዕኦም ዝኸፈላ ኣይተፈለጠንን። ኣልዒለን ባልጀአን ይበሃል። ሽዑ ኣብቲ ናይ ኣቑሑት ገይረንኦ ቀሲነን ከም ህዝበን ኮፍ ኢለን ኢሉ ሓደ ሰብኣይ ክዛረብ ሰሚዐ። ሓደ ስዒልኩም ዶ ኣለኹም? እዚኣ ምስጢር ኣይኮነትን። ሰባት ሓደ ሓደ ግዜ ሕልኖም እናወቐሶም ኣብ ማሕበር ኣምላኽ ዝመላለሱ ሰባት የጋጥም እዮም ሓደ ሓደ ግዜ። ሰብ ኣይሪኦምን እዩ። ቂቕ ኢልካ ኢኻ ተኸዲንካ ኢኻ ዘለኻ፣ ጥዑም ጨና ኣሎ፣ ገለ ከይትጨኑ ምእንቲ ጨጉርኻ፣ ጨጉርኺ፣ ኩሉ ነገር ተኸዋሒሉ እዩ። ብደገ ምንም ዝጎለ ነገር የለን። ብልቡ ግን ኣብ ቤት ኣምላኽ እናተመላለሰ ዝሕልሉ ሰብ ከኣ ሒደት ኣይኮነን ሓደ ሓደ ግዜ። ስለምንታይ ይመስለኩም ጴጥሮስ ኣብ ቀዳማይ ጴጥሮስ ምዕራፍ 2 እታ ውሉድ ህዝቢ ኣምላኽ ትብል ትምህርቲ ኢና ንምሃር ዘለና። ኩሉ ጠቒሱ ሲ ሕሩይ ህዝቢ፣ ቅዱስ ክህነት፣ ገለ ኢሉ ጽብጽብ ኣቢሉ ሲ ሓንቲ ከኣ ምልእ ኣቢሉላ። እንታይ መሊኡላ? ዘይተመሓርኩም ዝነበርኩም፣ ሕጂ ግና እንታይ ኢኹም? ምሑራት ኢኹም። ስብሓት ንኣምላኽ ይኹን። ዘይተመሓርኩም ዝነበርኩም፣ ሕጂ ግና ምሑራት ኢኹም። ኣብ ቤት ኣምላኽ ዝመላለስ ዝነበረ፣ ኣመንቲ እዮም እኮ እዚኦም ኩሎም። ንኣማኒ፣ ምስ ቤት ኣምላኽ ዝመላለስ ሰብሲ፣ ሓጢኣቱ ተሓዲጉሉስ፣ ምስ ኣምላኽ መላለስ ኣለኹ ዝበለ ሰብሲ፣ ምሕረት እፈልጥ ኢልካ ኢኻ ትሓስብ፣ ሓቂ? ይርድኦ እዩ እቲ ምሕረት እሞ እንታይ ምዝኻር የድልዮ ኢልካ ኢኻ ትሓስብ። ስለ ዝተማሕረ ደይኮነን ኣብ ቤት ኣምላኽ ዘሎ፣ ስለ ዝተማሕረ ደይኮነን ዝመላለስ ዘሎ ኢልካ ኣስዩም ክትገብር ብግምት ክትመላለስ ትኽእል ኢኻ። ጴጥሮስ ግን ሓንቲ ነገር ኣብ ልቡ ዝነበረቶ ይመስለኒ። ኩሉ ግዜ ክብል ሰሚዕኩም ዘለኹም ኣብ ቃል ኣምላኽ ተጻሒፉ ዘሎ ኣሕዋተይ፣ ሓደ ሓደ ግዜ ዋላ እቲ ኣመራርጻ ናይቲ ቃላቶም ከማን ስቕ ኢሉ ዝመጽእ ከይመስለኩም። ሎሚ ቃላት ትርጉም ክስእነሉ ትኽእል፣ ብሓንቲ ቃል ግን ገጅፍ ዘረባ ዝዛረብ ጽሑፋት ኣብ መጽሓፍ ቅዱስና መሊኡ እዩ ዘሎ። ጴጥሮስ ስቕ ኢሉ ኣይኮነን እምበኣር፣ ቅዱስ ክህነት፣ ውሉድ ኣምላኽ፣ ገለ ገለ ኢሉ ክዛረብ ጸኒሑሲ፣ ምሑራት ኢሉ ውስኽ ምባሉ ስቕ ኢላ ኣይመስለንን። ክንደይ መዓልቲ፣ ክንደይ ካባታትና ሎማዓንቲ እግዚኣብሔር ናይ ብሓቂ ምሒሩኒ እዩ። ኣብ ውሽጠይሲ እንታይ ኢሉ ዳዊት ኣብ ጸሎት ከለና ዘንበብክዋ ጥቕሲ፣ እግዚኣብሔር በደሉ ዘይጽብጽበሉ ብፁዕ እዩ። ኮፍ ኢሉ ሓሲቡሲ፣ እፈልጥ እምበር ሓጢኣተይ፣ ኣዳዕዲዐ እምበር እፈልጥ። ሓጢኣት ስለ ዘይገበርኩ ኣይኮንኩን ንኣምላኽ ዝመላለስ ዘለኹ፣ ግን ሓጢኣተይ ይቕረ ስለ ዝተባህለለይ እየ። ምሕረት ስለ ዝተገብረለይ እምበር በደል ስለ ዘይብለይ እኮ ኣይኮነን እግዚኣብሔር ጸዊዕኒ ኢልኩም ክንደይ ካባኹም ሎማዓንቲ ልብኹምሲ ብነጻ ኾን ከም ተምልኹ ከለኹም ካብ ውሽጥኹም ማለትኩም ኮይኑ፣ ዋእ፣ ጽድቂ ስለ ዘለኒ ዘይኮንኩ ዘምልኽ ዘለኹሲ፣ እንታይ ደኣ? ምሑር ስለ ዝኾንኩ። ኣብ ሰማይ ምስ ከድና ሓደ መዓልቲ፣ ተዘይተጋግየ፣ ኩላተን ደቂ ኣንስትዮ ሽመን ክሕከኽ እዩ፣ ኩላትክን ምሕረት ክኸውን እዩ ሽምክን መስለኒ ንዓኻ። ሰብኡት ከኣ ኩላቶም ምሕረቱ ወይ ከኣ ገሊኦም ለባማት ኣደ ዝረኸባ ከኣ ከይተወልዱ ከለዉ ምሕረት ኣብ ኢለን ኣውፂናሎም ከኣ ንገሊኦም። ኩሉ ሰብ ምሕረቱ ወይ ምሕረት ኣብ ይኸውን ማለት እዩ፣ ሰብኣይ ማለት እዩ። ጴጥሮስ ዝብሎ ነገር ይፈልጥ ነይሩ ኣሕዋተይ፣ ምሑራት ህዝቢ ኢሉ ክዛረብ እንከሎ። ሎማዓንቲ ነፍሲ ወከፍና ማለተይ ኮይነ እብል ኣለኹ ኣሕዋተይ፣ ቀሊል ኣርእስቲ ከይመስለኩም። ብውሽጡ እናተወቕሶ፣ ሓደ ሓደ ግዜ እንታይ ከም ዝወቕሶ፣ እንታይ ከም ዝወቕሳ እውን ኣይትፈልጥን። መጺኦም ኮፍ ኢሎም ተጻዒኖም ወኣቱ፣ ተጻዒንዎም ወጹ። ከቢድ ደመና ተጻዒንዎም ወጹ። ካብ ቤት ኣምላኽ ክወጹ ከለዉ ኸኣ ምስታ ከባድ ደበና ሒዞማ ዝመጹ ኸኣ ምስኣ ዝወጹ። እዞም ሰባት እዚኣቶም ምናልባሽ ጴጥሮስ ክጽሕፍ እንከሎ፣ ምናልባሽ ሰብ ኣእምሮ ነይራ ክትከውን ትከኣል እያ። ምሑራት ህዝቢ። ኩሉ ከቢድ ሽም ሂብዎምሲ፣ ኩሉ ተዛሪቡ ከምዚ ክንሪኦ ዝቐነና፣ ህያዋን ኣማን ኢሎምሲ፣ ህዝቢ ኣምላኽ ኢሎምስ፣ ሕሩይ ወለዶ ኢሎምስ፣ ናይ መንግስቲ ክህነት ኢሎምስ፣ ቅዱስ ህዝቢ ኢሎምስ፣ ጥሪት ኣምላኽ ኢሎምሲ፣ ኣብ መወዳእታ ኸኣ እንታይ? ምሑራት ህዝቢ። ናይ ብሓቂ ምሑራት ህዝቢ። ሎማዓንቲ እምበኣር ኣሕዋተይ፣ ሓደ መጸውዒ ናይ ህዝቢ ኣምላኽ ከኣ እንታይ እዩ? ሓደ መጸውዒ ናይ ህዝቢ ኣምላኽ ከኣ ምሑራት ምዃኑ ክንርኢ ኢና። ስለዚ ከቢድ ኣርእስቲ እዩ ኣሕዋተይ፣ ምናልባሽ ቀሊል ይመስለና ይኸውን። ኩሉ ግዜ ግን ክስማዕና ይግብኦ። ቤተ ክርስቲያን ስለምንታይ ኣብ መስቀል ዝበሃል ነገር ትፈቱ? ምልክትና ከም መስቀል ጌርና ንሪኦ ንገብሮ ዘበለ ነገር ስለምንታይ እዩ? ኣብ ቤተ ክርስቲያን ዝግበር ዝኾነ ይኹን ነገርሲ ብዘይካ እታ መስቀል ትበሃል ነገር፣ ካልእ ትርጉም የብሉን። ኢየሱስ ክርስቶስ ኣብ መስቀል ዕዳ ስለ ዝኸፈተ፣ ስለ ዝኸፈለልና ኢና ንመላለስ ዘለና ማለት እዩ። ስለዚ እዚኣ ዘይትርድኦ ክርስቲያን ኣብ ቤት ኣምላኽ ዕዉት ናብራ ክነብር ኣይክእልን እዩ። ኣርባዕተ ነጥብታት ሎማዓንቲ እግዚኣብሔር ከም ዘብርሃልና ክንሪኦ ክንፍትን ኢና። ሓደ መዓልቲ ክልተ መሓዙት ኣሕዋት ባኢሰን፣ ተሓራሪቐን ክብሎ ደሓን ካብ ተባኢሰን። ሓር ሰብ ባህሪ እንታይ እዩ? ሕርቕ ተይሉ ናይ ቀረብ ጡጥ በልካ ሓቂ ወይ ብሓደ ኣውፂኦን ዝፀንሐ ገለ ከምዚ ገንዘብ ክትከፍልካ ኣውፂኻ ሽሩፍ እዚኣ ኢልካ ተውፅእ ከምኡ ዝገብር ሕርቕ ተቢልካዮ ናይ ቀደም ትሕመካ ዝበለ ነገር ኣውፂኡ ታሽሙ ዝገብር ሓቂ ኣምፅእ ኣቢላ ንስኺ ኢላታ። ከምዚ ዝገበርኪ ሰብ እኮ ኢኺ። ከመይ ጌርኪ ንስኺ ቤት ኣምላኽ ከምዚ ኢልኪ ክትመላለስ ትኽእል? ኣየሕፍረክን ከማን ኢላታ። ኪርኪር ኢላ ስሒቓ ሽዑ እታ ሓንቲ። ድሓር ካርቐኪ ኢለ እኮ እየ ክስማዓኪ ክሕመኪ ኢለ እኮ ዝነግረኪ ዘሎ እምበር ክስሕቂ ኢለ ኣይኮንኩን ኢላታ። ምኽንያቱ በጨቕ ኢላታ ናይ ልባ ነጊራታ። ኖ ዘስሕቐኒ ዘሎስ ክልተ ነገር ኢላታ። ሓደ ኣነን እግዚኣብሔርን ዝረሳዕናዮ ነገርሲ ናይ ምዝካር ዓቕሚ ዘለኪ ምዃንክስ ኣይፈልጥን እየ ነይረ። ኣምላኽን ኣነን ዝረሳዕናዮ ከመይ ጌርኪ እስኺ ትዝክርዮ ሕጂ ኢላታ። እቲ ካልኣይ ነገር ከኣ ዘስሕቐኒ ዘሎሲ ጽቡቕ ነገር ኣዘኪርክኒ ኢላታ። ናይ ብሓቂ ብምሕረት ኣምላኽ እየ ዝመላለስ ዘለኹ። ሓቅኺ እዚ ኩሉ ዝበልክኒሲ ኤግዛክትሊ ከምኣ እየ ኣነ። ኣይግብኣንን እዩ ግን ምሕረት ዝበዝሓለይ ምዃነይሲ ኣዘኪርክኒ። ረሲዐ ሓጢኣተይሲ ከምዚ ኢለ ቤት ኣምላኽ ደረተይ ነፊሐ ምምልላሰይሲ ኣሐጒስኒ፣ ጽቡቕ ኣዘኪርክኒ፣ እሱ እዩ ስሒቕኒ ኢላታ። ተመሊሳ ሽዑ ክልቲኤን ኮፍ ኢለን ኣብ ንስሓ መጺአንሲ ተረዲእዋ እታ ሓፍቲ ሽዑ። ሰብ ብባህሪኡ ከምኡ እዩ፣ ኩላትና ካባይ ጀሚርኩም። ሕርቕ ተቢልካ ሓደ፣ ኣውጽእ ኣቢልካ ሓንቲ፣ ከምዚ እኮ ኢኻ ስኻ። ከምዚ እኮ ኢኻ ስኻ ምባል ባህሪና እዩ። ፖለቲከኛታት ብዙሕ ከምኡ ክገብሩ ርኢና፣ ሃገራት ነንሕደን ከምኡ ክገብራ፣ ነገር ክደላለያ ከለዋ ተረሲዑ ነበረ። ቀደም ዘኪሮሞ ዘይንበል ጠምጺኦም፣ እታ ኸቱ ኲናት ወረ ጅምሩ ገሊኦምሲ። ኣሕዋተይ፣ ሰይጣን ባህሪኡ ከምኡ እዩ። ጴጥሮስ ምሑራት ኢሉ ክጽውዖም ከሎ ንደቂ ኣምላኽ እምበኣር እዛ ነገር እዚኣ ኣብ ልቡ ነይራቶ። ኣዚና ክንርድኣና ይደሊ ኣሕዋተይ። መጀመርያ ግን ቁሩብ ክርድኣና ዝግብኦ ነገር ኣሎ። እታ ምሑራት ምባሉሲ ኣብ ክልተ ነገር እያ ተጠቕላል። ስለምንታይ እዩ ከምኡ ኢሎም ተልኩምኒ፣ በዛ ብወገነይ ትርድኣኒ፣ ክልተ ነገር እዩ ክብሎም ደልዩ፣ ከዘክሮም ደልዩ። እታ ሓንቲ ነገር ከዘክሮም ዝደለየ፣ ክመላለሱ እንከለዉ ኣብ ቤት ኣምላኽሲ ከም ኣመንቲ ምሉእ ምሕረት ተገይሩሎም ኣብ ኣጸድ ኣምላኽ ዝመላለሱ ሰባት ምዃኖም ብምዝካር፣ ኩሉ ሳዕ ብኣምላኽ ክሕጎሱ ከም ዝግብኦም ንምዝኽኻር። እዚኣሲ ይርዳእ ነይሩ። ስደት እዮም። እዞም ሰባት እዚኣቶም ኣብ ስደት ፋሕ ኢሎም እዮም ዘለዉ። ስደቶም ከይኣኽሎም፣ ስእነቶም ከይኣኽሎም፣ ጥሜቶም ከይኣኽሎም፣ ሕማሞም ከይኣኽሎም፣ እዚ ኩሉ ሽግሮም ከይኣኽሎምሲ፣ ሰይጣን ከኣ ንስኻ እኮ ኢሉ ሓጢኣት፣ ድኻም፣ ጌጋ እናጸብጸበ ምእንቲ ሕልንኦም ከይዕርቦም እንታይ ዝብሎም ዘሎ? ኣጆኹም ኣብ ኣጸድ ኣምላኽ ትመላለሱ ዘለኹምሲ ምሕረት ኣምላኽ ስለ ዝበዝሓልኩም ኢሉ ከተባብዖም፣ ክዘሉ ክዝምሩ ስለ ዝደለዮም በዛ ምኽንያት እዚኣ እዩ ምሑራት ኢሉ ልክዕ ከምቲ ክቡር ጥሪት ኣምላኽ ኢሉ ዝጽውዖም ማዕሪኣ ገይሩ ከኣ ምሑራት ምባሎም ብምሕረት ኣምላኽ ክሕጎሱ ስለ ዝደለዮም እያ እታ ቀዳመይቲ ምኽንያት። ኣብ ኢሳያስ 38 ቁጽሪ 17 ሲ ደስ ዝብል ጥቕሲ ኣሎ። እንሆ፣ እዚ ዓብዪ ምረት ንሰላመይ ኮነ። ንስኻ ንኹሉ ሓጢኣተይ ናብ ድሕሪ ዝባንካ ደርቢኻዮ ኢኻ እሞ፣ ንነፍሰይ ኣፍቂርካ ካብ ጉድጓድ ጥፍኣት ኣናገፍካያ። መኪና ዝዝውር ከለኻ ሓደ ግዜ ወይ ማይ ጸሚእካ፣ ሰተይሉ ዝጸናሕካ ጎማ ወይ ገለ እንድሕር በሊዕካ፣ ቲሹ ኣልዒልካ እንድሕር ከምዚ እክብ ብሎ ኣብ ጥቓኻ ምሽ ከተልዕሎ ስለ ዘይብልካ መገዲ ክትቅጽል ዘለኻ እንታይ ኢና ንገብር? ክሳዕ ምሸት ትሕጸብ እታ መኪና ድያ ዋላ ጽባሕ ኣልዕል ኣቢልካ ንድሕሪት ኢኻ ትድርብዮ ሓቂ? ኣብ ቅድሜኻ ምእንቲ ከይከውን ትድርብዮ። ምናልባሽ እንድሕር ነገፍካያ እንድሕር ቀኒኻ፣ እቲ ድሕሪት ክፍት ተቢልዎ ሰብ ወይ ሱፐርማርኬት ገለ ክትኣቱ ከለኻ ክፍትሽሎም ክፍት ምስ ኣበሎ ክስንብዱ ይኽእሉ እዮም። ሓቂ? ንእሸይ ባር ድዩ ከፊቱ እዚ ሰብኣይ ኣቦ ወይ ንእሸይ እንዳ ዱካን ድዩ ከፊቱ ኢሎም ክሳዕ ዝገርሞም ጓሓፍ ክርእዩ እዮም። እታ ዕላማ ግን እንታይ እያ? ንግዜኻ ካብ ዓይንኻ ኣልጊስካያ፣ ሓቂ? ከይትዝክራ ምእንቲ ክጓሓፍ እዩ ማለት እዩ። እዚ ሰብኣይ ከዚኣ ክዛረብ ከሎ ብኢሳያስ ከምኡ ይመስለኒ። ንኹሉ ሓጢኣተይ እንታይ ጌርካዮ? ናብ ድሕሪ ዝባንካ ደርቢኻዮ ኢኻ እሞ ንነፍሰይ ኣፍቂርካ ካብ ጉድጓድ ጥፍኣት ኣናገፍካያ። ስለዚ ጴጥሮስ ኣመንቲ ምዃኖም ዘኪሮምሲ እንታይ ዝብሎም ዘሎ? ምሕረት ተገብረሎም ሰባት ምዃኖም ዘኪሮምሲ ኩሉ ግዜ ብኣምላኽ ክሕጎስ ስለ ዝደልዮም እዩ ምሑራት ኢልዎም። ኣይሐጉስን ዶ ኣሕዋተይ? ህዝቢ ኣምላኽ ነንሕድሑ ክጠማመት እንከሎሲ፣ እዚ እኮ እዚኣ እኮ ምሕረት ዝተገብረሉ እዮም ኢሎም ኢልካ ብምሕረት ኣምላኽ ክትሕጎስሲ፣ ካብ ዝዓቢ ጸጋ ኣሎ ኣሕዋተይ? እታ ሰበይቲ ሓደ መዓልቲ መጺኣ እግሪ የሱስ ክርስቶስ ክትሓጽብ ከላ ኩሎም ገሪሞም። እዚኣ ገንዘብ ተጥፍኣላ ዓመት ሙሉእ ዝወስድ ከተጥርዮሲ ከመይ ገይራ ሕጂ እግሪ ሰብ ትድርብየላ ኢሎም ክሓርቁ ከለዉ፣ ኖ ኖ፣ ዝተገብረሉ ብዙሕ እንታይ ኢሉ? ሓጢኣቱ ዝተሓድገሉስ እንታይ እዩ? ብዙሕ እዩ ትገብር ኢሎ። በቃ ዓቕሉ ስለ ዝጸቦ እንታይ ክገብረሉ ኢሉ። ዕዳ ኮይኖ እኮ ኣይኮነን፣ ግን ደስ ስለ ዝበሎሲ ሓጢኣቱ ዝተሓጽበሉ ኩሉ እንታይ እዩ ዝገብር? ብዙሕ እዩ ከምዚ እዩ ዝገብር ኢሉ። ስለዚ ነዞም ሰባት እዚኣቶም ምሑራት ኢኹም ምባሉ እንታይ እዩ ዝብል ዘሎ ጴጥሮስ ማለት እዩ? ኣምላኽ ምሕረት ዘብዝሓልኩም ሰባት ምዃንኩም፣ ናይ ምንባርኩም ትርጉም ድማ ብምሕረት ኣምላኽ ምዃኑ ጥራሕ እናዘከርኩም እንታይ ግበሩ? ተሓጎሱ ኩላትኩም እዩ ዝብሎም ዘሎ ማለት እዩ። እታ ካልኣይቲ ድማ ጽኒሕና ብዝርዝር ክንሪኦ ኢና። እታ ካልኣይቲ ምኽንያታ ምሑራት ኢሉ ጴጥሮስ እዛ ሽም እዚኣ ዝበና ዘሎ ከም ኣመንቲ ድማ እንኮላይ ንዓና ማለት እዩ። ኣመንቲ ሲ ንሓድሕዶም ብሕብረት ኣምላኽ፣ ምሕረት ኣምላኽ በዚሕሎም ኣብ ኣጸድ ኣምላኽ ዝመላለሱ ዘለዉ ሰባት ምዃኖም ዘኪሮም ንሓድሕዶም ካብ ምክሳስ ክቑጠቡ ምዝኽኻር። እዚ ሕጂ ብዙሕ ግዜ ነስተውዕለለን ኢና። ንዓኻ እንድሕር ምሕረት ተገይሩልካ፣ ሓውኻ ኸኣ ምሕረት ስለ ዝተገብረሉ ክትሕጎስ ኢኻ። ኣይኮነን ድዩ? ንኻልእ እንድሕር ብሓጢኣት ትኸሰስ ኮንካ ግን፣ ዋ፣ ንዓኻ ኸኣ ምሕረት ኣይተሰማዓካን ኣሎ ማለት እኮ እዩ። ዝጠዓመካ ኢኻ ንኻልእ ክሳይ ትገብር። ስለዚ ጴጥሮስ እንታይ ዝብሎም ዘሎ? ኣቱም ኣሕዋት ስደትኩም ኣኽለኩም። ፋሕ ኢሎም እዮም ዘለዉ እዞም ኣመንቲ። ኣብ ስደት እንከለኹም ሲ ስደትኩም፣ ምቅላስኩም፣ ምግዳልኩም ይኣከልኩሞ ነንሕድኩም ውጭሲ ኣይትበሃሉ። ምሕረት ዝበዝሓልኩም ሰባት ኢኹም እሞ ገጽ ንገጽ ጎፍ ክትበሃሉ ከለኹም ሲ ምሕረት ኣምላኽ ኣብ ገጽ ነንሕድኩም ሲ ይረኣይ እዩ ዝብል ዘሎ። በቲ ሓደ ወገን ንዓኻ እንኮላይ መተባብዒ እኮ። ዝተማሕረ ሰብ ክትርኢ እንከለኻ ኣምላኽ ንዓቶም እንኮላይ ዝመሓረ ንዓይ እውን ከምኣ እኮ ኢልካ ናትካ ምሕረት እንኮላይ ዝረኣየካ። ስለዚ ክልተ ነገር እዩ ዝዛረብ ዘሎ ማለት እዩ። ከምቲ ኣብ መዝሙር ዝረኣናዮ ዓንቶይ ኣበሳኡ ተሓድገሉ ሓጢኣቱ ተሰወረሉ ሰብ ብፁዕ እዩ። እግዚኣብሔር በደሉ ዘይጽብጽበሉ ኣብ መንፈሱ እውን ልግሚ ዘይብሉ ሰብ ብፁዕ ኢሉ። ስለዚ ዳዊት እዚኣ ክባል ክዛረብ ከሎ ንርእሱ ጥራሕ ዘይኮነስ ናይ ካልኦት እዩ ዝርኢ ዘሎ። ሓጢኣቶም ዝተሓድገሎም ሰባሲ እንታይ እዩ ዘሎ? ብፁዓት እዮም እዩ ዝብል ዘሎ። ስለዚ ምሑራት ህዝቢ ምዃንና ሓደ ሽምና ከዓ ምዃኑ መሲሉና ካብ ውሽጥና ኮይኑ ክንቅበሎ ይግባኣና እዚ ነገር እዚ። ምሑር ምዃኑ ዘይፈልጥ ህዝቢ ሓጢኣቱ ከም ዝተሓድገሉ ዘይፈልጥ ኣማኒ ሓደገኛ እዩ። ወንጌልና ሳደ ኣይኮነትን። ወንጌል እንታይ ድያ? ሓጢኣት ዝሓድግ። ዮሃንስ መጀመርያ መስከርያ መጽሓፍ ቅዱስ ኣብ ሓድሽ ኪዳን እዩ። ንየሱስ ጎፍ ምስ በሎ እንታይ ኢሉ? እንሆ ሓጢኣት ዓለም ዘርሕቕ እንታይ ኢሉ? ገንሸል ኣምላኽ። ስለዚ ሓጢኣት ዓለም ዘርሕቕ ኢልካ ምስክርነት ንሳ እያ። ንሰብ ካብ ሓጢኣት ኣውፂኻ ናብ ቤት ኣምላኽ ተምፅኦ ምስ ኣምላኽ ተተዓርቖ እታ ምስክርነት ማለት ንሳ እያ። ስለዚ ክትምስክር እንድሕር ኮይኑ ንስኻ ከ እንታይ ክትገብር ኣለካ ማለት እዩ? ከተስተማቕሮ ኣለካ። ምሕረት ኣምላኽ ዝበዝሓልካ፣ ብምሕረት ኣምላኽ ትሕጎስ ሰብን ኣኼባን ክትከውን ኣለካ ማለት እዩ። ብምሕረት ኣምላኽ ዘይትሕጎስ ኣኼባ ህዝቢ ክውሰኻ ማለት ዘይሕሰብ እዩ። እንድሕር ኢድካ ዊጥ ምባል ኮንካ ኩሉ ግዜ ሲ ማለተይ ከምዚ ከይተፈለጠካስ ሓጢኣት ናይ ካልእ ዝረኣየካ ድሕመካ ንዓኻ ግን ኣምላኽ ድማ ካብ ከምኡ ዝኣመሰለ ነገር ከም ዘውፃእካ እንድሕር ዘይትፈልጥ ኮንካ ምስክርነት እውን ክትምስክር ኣይትኽእልን ኢኻ። ሓቂ ዶ? ተዋሓጠልኩም እንደዚያ? ምሕረት ኣምላኽ እዩ መሰረት ናይ ቤተ ክርስቲያን ማለት እዩ። ስለዚ ሓቂ ጴጥሮስ እዛ ሽም እዚኣ ሂቡና። ብዙሕ ሂቡና ሲ እንደገና ወሲኹ እንታይ ኢሉ? ምሑራት ህዝቢ። ስለዚ ሰብ ዋላ ክኣቱ እንከሎስ ርኢ ከብሎ ከሎ ገጽ ክሎም ሲ እንታይ እዮም እዚኦም ሲ ከምዚ ዕዶም ዝተኸፍለሎም እዮም ዝመስሉ ክሎም ኢሉ ሲ ብኣፍካ ከይተኸፈትካ ከለኻስ ነቲ ኣኼባስ ከምኡ ይርኢ። እዚስ ገለ ዝተኸፍለሎም ክኾን ኣለዎም። ከክንደዮም ከፊሎም ፍሽኽ ፍሽኽ ዘብዝሑ ዘለዉ ይብል ማለት እዩ። እቲ ሰብ ከይተፈለጦ ክዝምር ከለኻ ሲ እንታይ ተኸፊልሎም እዩ እዚኦም? ኣነ እንታይ ጎዲላትኒ ዘላ እሶም ከ እንታይ ስለ ዘላቶም እዩ ሲ ይብል ማለት እዩ። ብጌጋ ኣይትረድኦኒ። ሓደ ሓደ ግዜ ቃል ኣይኮነን እኮ ልቢ ዝጥወ። እታ ቃል ኣብ ውሽጢ ምስ ኣተወ፣ ኣብ ውሽጢ ሰብ ምስ ኣተወ፣ ኣብ ውሽጢ ዝስራሕ መስርሕ ኣሎ። ሓቂ ዶ? እቲ ዝስራሕ ዘሎ ብቓል ክትገልጾ ኣይትኽእልን ኢኻ። መንፈስ ቅዱስ ኣብ ልቢ እቲ ሰብ እንታይ ዝሰርሕ ዘሎ ኣይርዳእካን እዩ ብስጋ። ክትሪኦ ኣይትኽእልን ኢኻ። ሕጂ ክሰርሕ ከሎ ሓደ ካብቲ ዝሰርሖ ዘሎ እንታይ እዩ? እግዚኣብሔር ሕያዋይ ምዃኑ ጥዒምኩም እንተኾንኩም ኢሉ ምሽ ጴጥሮስ፣ እንድሕር ጥዒምካ ኾንካ ከኣኒ እቶም ቃል ኣምላኽ ምስ ተመስከረሎም ናባኻ ዝመጹ ሰባት ከ እንታይ ይኾኑ መስለኩም? እዚኦም ሲ ገለ ጥዒሞም እዮም። ክምስክሩ ከለዉ በዓል ጴጥሮስ እንታይ ድዮም ኢሎም ከይሶም መጀመርያ? እዚኦም ጉዕሜስ ጸጊቦም እዮም። ሜሎቲ ቢራ ንበሎ ደሓን ክርዳእና ምእንቲ ጉዕሜስ ኣነ ዘኖ እንታይ ማለት ከምኡ ማለት ይመስለኒ። እዚኦም ቢራ ጸጊቦም ዝሓደሩ እዮም ማለት እያ እኮ እታ ቋንቋ ዝብልዎም ዘለዉ። ትፈልጡ ድዮም ገሊኦም ኣክተራት ወይ ከዓ ገሊኦም ኢንተርቪው ክገብሩ ከለዉ ሰባት ይበሃል ሲ ፈራሓት እንድሕር ኮይኖም ሲ ቁሩብ ኣልኮል ሰትዮም ይኣትዉ ይበሃል። ሞቕ ሞቕ ክብሉ ማለት እዩ። ከምኡ እየ ሓቂ ይባል። ንእሽተይ ከለኹ እየ ኣልኮል መጨረሻ ጥዒመ ኣይፈልጥን እንታይ ከም ዝሰርሕ፣ ግን ክሰምዕ ከለኹ ከምኡ ይብሉ። ኢንተርቪው ክገብሩ ሙቐት ምእንቲ ክስምዖምሲ ይሰትዩ ይበሃል። ስለዚ እዞም ሰባት እዚኣቶም በዓል ጴጥሮስ ክምስክሩ ምስ ረኣይዎምሲ እንታይ እዮም ዝብሉ ዘለዉ መስለኩም? ብስጋ ኣተሓሒዞም ገለስ ኣላ እዮም ዝብሉ ዘለዉ። ሓቆም እዮም እኮ፣ ገለ ይነበረት እንድያ። ነይሩ እምበር፣ መንፈስ ቅዱስ ነይሩ። ሓቂ ዶ? ስለዚ ሰባት ሲ ዘሎ ጳውሎስ፣ ጴጥሮስ፣ ምሑራት ክብል ከሎ እንታይ ዝብል ዘሎ? እዚኦም ሲ ኢሉ ሰብ መፂኡ ርኢ ምስ በለኩም ዘመቖም፣ ፍኒሕኒሕ ዘበሎም፣ ክዝምሩ፣ ከምልኹ፣ ነንሕዶም ድማ ከምዚ ክመላለሱ ዝገበሮም ሲ ገለ ነገር ሲ ኣላ ኢሎም እቲ ንስኻ ዝጠዓምካዮ ናቶም ክገብርዎ ድማ ይብህጉ ማለት እዩ። ምስክርነት ማለት ኣሕዋተይ እዚኣ እያ። ስለዚ ትኣምኑ ዲኹም ኣሕዋተይ? ሓደ ሓደ ግዜ ንነብስና ክሲ ስለ ዘብዛሕናላ፣ ንነብስና ምሕረት ስለ ዘይገበርናላ፣ እግዚኣብሔር ይቕረ ከም ዝበለልና ስለ ዘይንፈልጥ፣ ብዙሓት ይቕሬታ ዝደልዩ ሰባት ድማ ንሕና ዘይተመኮርናዮ ነገር ክንምስክረሎም ስለ ንፍትን፣ ኣብ ሓጢኣቶም ተጻዒኖም ይነብሩ። ስለዚ ሓቂ እዩ ጴጥሮስ ምሑራት ህዝቢ ክብል ማለት እዩ። ስለዚ ሎማዓንቲ ርግጸኛታት ዲኹም ኣሕዋተይ? ነፍሲ ወከፍና እዚ ነገር እዚ ካብ ውሽጥና ክስማዕ ይግባእ። ምናልባሽ ሕረኽረኽ ትብለኩም፣ ዘጸቕጠኩም፣ ተነሲሕኩምሉ ቅድሚ ኣምላኽሲ ሽዑ እግዚኣብሔር ሓጢኣተይ ይቕረ ኢለይ ኢልኩምሲ ሓድሽ ህይወት ጀሚርኩምስ፣ ድሓር መመሊሱ ሕትኽትኽ እንዳበለ፣ ትኹትኹ እንዳበለ መመሊሱ ካብ ኣምላኽ ከርሕቐኩም ዝፍትን፣ ካብ ቤት ኣምላኽ ከርሕቐኩም ዝፍትን፣ ዋላ ኣብ ቤት ኣምላኽ ከለኻ ድማ ገለ ነገር ተጻዒኑካ ክትነብር ከምኡ ትመላለሱ ሰባት ትህልዉ ትኾኑ ሎማዓንቲ። ኣሕዋተይ፣ ንቤተ ክርስቲያን ሕማቕ ጨና ይኸቡ። ድሕሪ ኩላትና ብዙሓት ከምኡ ኮይና ከዓኒ ብምልእታ ቤተ ክርስቲያን ከምኡ እያ ትጨኑ ማለት እዩ። ምሑራት ምዃንካ እንድሕር ፈሊጥካ ግን እንታይ ትኾን መስለኩም? ምሕረት ምሕረት ትጨኑ ማለት እዩ። ሰብ እቱ ምስ በለ ምስ ረኣየሲ ኣብዚኦም ሲ ገለ ኣላ። ከምዚ ኩሉ ሰብ ከምዚ ዓንተይ ዝበልኩም ገለ ዘሙቖም ገይሮም ክዛረቡ ከሎ ሰባት ይርድኦም። እዚ እቲ ናይ ቀደ ናይ ኖርማል ሰብ ኣይኮነን። ዝዛረብ ዘሎስ ገለ ነገር ገይሩ እዩ። በዓል ጴጥሮስ መጀመርያ ክምስክሩ ከለዉ ጴጥሮስ ሃዳሚ፣ ኩሎም 12ኦም ሓዲጎም ሃዲሞም ዝነበሩ ሰባት እዮም የሱስ ክስቀል እንከሎ። ሸዓ ግን እታ መንፈስ ቅዱስ ምስ መጸት ግን እንታይ ኮይና? ትማሊ ትማሊ ጴጥሮስ ንየሱስ ኣይፈልጦን ኢሉ ዝኸሓደ ጴጥሮስ ብሓንሳብ መንፈስ ቅዱስ ምስ መጸ ግን እንታይ ኮይኑ? ጉዕመሽ ጸጊቡ እዩ፣ ቢራ ክሰቲ ሓዲሩ። ክንደይ ጥርሙዝ ከም ዝሰተየ ኣይፈለጥናዮን እምበሪ ገለስ ገይሩላ እዩ። ሓቆም እዮም። ኣብዚ ዓንተይ ሓውና ፓስተር ዘጸልየና ነበረ፣ ተመሊኡ ነይሩ። እቲ ዝመልኦ ነገር ከኣ ክልተ ነገር ነይሩ። ኣነ ተማሂረ እየ። ቅድሚ 2 ወርሒ እንቋዕ ኣይትርእይኒ እዩ ዝብል ዘሎ። ሃዲገ ሃዲመ ነዚ የሱስ እዚ። ቅድሚ 2 ወርሒ እንቋዕ ኣይትርእይኒ። ሓንቲ ካብዛ ዝብላ ዘለኹሲ ክሰምዖ ከማነይ መፈንፈንኩምኒ፣ ጥቓይ ከማን ኣይመቐረብኩምን። 2 ወርሒ እንቋዕ ኣይትርእይኒ፣ ሽዑ እንታይ ዓይነት ሰብ ከም ዝነበርኩም። ሓንቲ ንእሽተይ ቆልዓ ኣህዲማትኒ። ንኣ ምስ የሱስ ነርካ ምስ በለትኒ፣ ሓደ ግዜ እኳ ከይኮን ሰለስተ ግዜ ሃዲመ። እዚ መንፈስ እዚ ምስ መልኣኒ ግን ሓጢኣተይ ረሲዑኒ፣ ብደም እቲ ዝኸዳዕክዎ የሱስ ብደሙ ተሓጺበ፣ ሓድሽ ሰብ ኮይነ፣ ሓድሽ ሰብ ስለ ዝኾንኩ ድማ መንፈስ ሂቡኒ። ስለዚ ኩላ ትርጉም ክትህብ ጀሚራ ሽዑ። ትሰምዖ ዘበሉ ከሎም፣ ኣሃ፣ እታ ምስጢራ እምበኣር፣ እቲ ዝኸሓደ ጴጥሮስ ዘይኮነሲ፣ እቲ ሓጢኣቱ ዝተሓድገሉ ጴጥሮስ እዩ ዝዛረብ ዘሎ ማለት እዩ። ኣይኮነን ድዩ? እቲ ትማሊ ንየሱስ ኣይፈልጠካን እየ ዝበሎ ዘይኮነሲ፣ እዚ ንየሱስ ሎሚ ክሳደይ እውን ክህቦ እየ ኢሉ ዝእመን ዘሎ ሓድሽ ጴጥሮስ እዩ ዝዛረብ ዘሎ ኢሎም ሽዑ ኣብ ሓንቲ መዓልቲ በዓል ጴጥሮስ ተዛሪቦምሲ ክንደይ ሰባት ናብ ጎይታ መጺኦም? ትዝክሮ ዶ እታ ጥቕሲ? ክንደይ ሰባት ጀስት ኣብታ ናይ መጀመርያ መዓልቲ 3000 ሰባት ናብ ቤት ኣምላኽ መጺኦም። ትማሊ ይትረፍ ካልኦት ከምጽእሲ ነብሱ ካብ የሱስ ዝሃደመ ጴጥሮስ ሓድሽ ነገር ምስ መጾ ግን ምሕረት ከም ተገብረሉ ምስ ፈለጠ ግን ሙሉእ ብሙሉእ እዚ የሱስ እዚሲ ንዘመነይ ሙሉእ ከገልግሎ እየ፣ ሓጢኣተይ ይቕረ ኢሉለይ፣ ከዲዐዮ፣ ንሱ ግን ኣሚኑኒ ኢሉ ምስ ተለወጠ፣ ምሕረት ከም ተገብረሉ ምስ ዘከረ፣ ኣገልግሎቱ ብሙሉኡ ተቐይሩ። ስለዚ ምሑራት ህዝቢ ክብል እንከሎ፣ ጴጥሮስ ሱቕ ኢሉ ልጥፍ ዘበለ ቃል ከይመስለኩም። ማሕበር ኣምላኽ ምሕረት ከም ተገብረላ ምስ ዘከረት፣ በብውልቃ፣ ብጉጅለ፣ ብኣኼባ፣ ኣምላኽና ይቕረ ዝበለልና ህዝቢ ኢና ኢልካ ክትኣምን ምስ ጀመርካ፣ ነገር ኩሉ የቐንዕ። ሰባት ምጽእ ምስ በሉሲ፣ ኣብዚኦም ገለ ኣሎ። ሓቆም። ንበዓል ጴጥሮስ እዚኦም ጉዕመሽ ጸጊቦም ኢሎሞም፣ ንዓና እንታይ ይብሉና ኣይፈልጥን። ደፍኒትሊ ግን ካብቲ ዝመልአ በጨቕ በጨቕ ንብል ዘለና ሰባት ምዃንና ይርድኦም ማለት እዩ። ክዝምር ከለኻሲ ካብታ ውሽጢ መሊኡ ዘሎ በጨቕ በጨቕ ዝብል ገለስ ኣለዎም እዚኦም ይብል ሰብ ማለት እዩ። ምጽእ ምስ በለሲ ክትዛረብ ከለኻስ ኣብዚስ ኣብዚኣስ ገለ ኣሎ ክብል ይጅምር ማለት እዩ። ስለዚ ሎማዓንቲ ተስፋ ይገብር ኣብ መወዳእታ ምናልባሽ ዝኸብደና ነገር እንድሕር ሃልዩ፣ ምናልባሽ ብውሽጥና ንኣምላኽ ሙሉእ ብሙሉእ ከይንቆመሉ፣ ኣብ ማሕበር ኣምላኽ ድማ ደረትና ነፊሕና ብጸጋ ኣምላኽ ከይንመላለስ ዝኸሰና ገለ እንድሕር ሃልዩና፣ ሎሚ መወዳእታ ግበሩላ። ሓቂ ዶ? ብባህሪና ኣፍና እዋንስ ከምዚኣ ገይረ ኢልና ክንዛረብ ብዙሕ ኣይንተብዕን ኢና። ኣምላኽ ግን ከም ሰብ ኣይኮነን። ኣብዚኣ ደው ኢሎም ዘገልግሉና ኣሕዋትና፣ መራሕትና፣ ኣቦታትና፣ ኣያታትና፣ ዋላ ብዕድመ ይኹን ብመንፈሳዊ ነገር መርሑና፣ ኩላትና ተኣኪብና ንመጽእ ከለና የገልግሎና፣ ናይ ልብና ነገር ኣይፈልጡን እዮም። ኣይኮነን ድዩ? እመጹ ኣገልግሎና፣ እንተሓተትናዮ ክንግልገል ተደለና ኣገልግሎና፣ ትፈልጦ ነገር የለን። ኮፍ ኢልና መጺና ኣብዚኣ ክንወጽእ ከለና ኸዓ ከማይ ኢልና ንወጽእ ሓደ ሓደ ግዜ። ኣምላኽ ግን ትፈልጡን እዮም፣ ሓደ ሓደ ግዜ ምስ ዝኾነ ዘገልግል ኣብዚ፣ ምስ መዝሙር ይኹን ትምህርቲ ይኹን ስብከት ኮፍ ኢሉ ምስ ንኾን ነፍሲ ወከፍ ከም ዝርእየና ተስፋ ይገብር። ሎማዓንቲ እዛ ጓል እዚኣ ካብዚ ኩሉ ዝጸቕጣ ዘሎ ደመይ ከፊለላ ክነሰይሲ ከም ሰንበት ሰንበት ጸቒጥዋ ዝመጽእ፣ ተጻዒንዋ ዝመጽእ ደበናሲ ተገፊፉላ ኩሉ ሳራ ኮይና ክትወጽእ። ምስቶም ነገልግልሲ ከምኡ እዩ ዝገብር እኮ እግዚኣብሔር። መጺኡ ኣለኹ ሰሎሜ፣ ኩሉ ዝኸሶ ሓጢኣት ኣሎ። ኣነ እቕረ ካብ ዝብለሉ እቲ ሓጢኣት እቲ ነዊሕ ገይሩ። ኣነ ዝረሳዕክዎ፣ ድሕሪ ዝባነይ ዝረሳዕክዎ ሓጢኣት ግን ተሸኪሙ ካብ ዝመላለስ ሰብሲ ነዊሕ ገይሩ እሞ ተስፋ ይገብር። ሎማዓንቲሲ እዛ ደበኑ እዚኣ ኣብ እግሪ መስቀል ደርብዩሲ ክወጽእ ኢሉ እግዚኣብሔር ምስ ኣገልገልቲ ከምኡ እዩ እኮ ዝገብር። እጽበየካ። ሰብ ኣይፈልጥን እዩ። ኣምላኽ ኣብ ልብ፣ ሰብኣይ ተኾንካ ኣብ ልብኻ ዘንበረልካ ኢኻ ትዛረብ። ዘመርቲ ተኾይኖም ድማ ኣምላኽ ኣብ ልቦም ዘንበረሎም እዮም። ህዝቢ ኣምላኽ ዝኾኑ ኢሎም ዝዝምሩ ናይ ልብና ኣይፈልጡን እዮም። ኣምላኽ ግን ነፍሲ ወከፍ ድኹም ቃል ስለ ዝፈልጥ ክዛረብ እንከሎ እናረኣየ ዝዛረብ። ሰብ ኣይርእየናን ኣብ ልብና እንታይ ኣሎ። ኣብዚ ኮይኑ ግን እግዚኣብሔር ምስ ኣገልገልና ኾነ ግን ንመን ንመን ክትንክፍ ይደሊ ባዕሉ ይፈልጥ። እታ ዝኸፍአት ዝኸበደት ነገር ይመስለኒ ብወገነይ ድማ ንእግዚኣብሔር ትኸብዶ ነገር ከኣ እዞም ሰባት እዚኣቶምሲ እቲ ዝኸበደ ዋጋ ተኸፊሉሎም ልዕሊኡስ እንታይ ክኸፍለሎም ይደልዩ ኣለዉ? ከምኡ ኢሉ ዶ ግርም መስለኩም እግዚኣብሔር? What else? እታ ዝኸበደት ነገር ኣብ ዓለም ዘይትርከብ፣ ኣብ ሰማያት ድማ እታ ዝለዓለት ነገር ክቡር ወደይ ደሙ ከፊሉ። ምኽንያቱ the best sacrifice፣ እታ ዝዓበየት መስዋእቲ ክትከፈል ትግባኣ ነገር ንሳ እያ ነይራ። ልዕሊኣ እንታይ ደልዩሲ እግዚኣብሔር ሓደ ሓደ ግዜ ክጭነቕ ይመስለኒ ክሪኦ እንከለኹ እሞ፣ ስለዚ ኣሕዋተይ ሎማዓንቲ ንሳ ንሕሰብ። ማር ሕጽር ኣቢልና ሓደ ሒደት ነጥብታት ክንርኢ ኢና። እታ ቀዳመይቲ ከነስተውዕለላ ትግባኣና ነገር ኣሕዋተይ፣ ትርጉም ናይ ሓጢኣት ክትርድኣና ኣነ ጽቡቕ ይመስለኒ። ኣብዚ ዘመን እዚ ብዙሕ ነገር ስለ ዝተሓወሰና፣ ኣየናዩ ሓጢኣት፣ ኣየናዩ ጽቡቕ፣ ኣየናዩ ሕማቕሲ ተሓዊሱና ይመስለኒ። ሓደ ግዜ ኣብ ገሊኡ ኣብያተ ክርስቲያናት እንታይ ሓጢኣት፣ ኣየናይ መጽሓፍ ቅዱስ እዮም ክሳዕ ዝኣምኑ ዝገርመካ፣ ባህርያት ናይ ምእማናታት ብጣዕሚ ይኸብደካ። ኣሕዋተይ፣ ንኹላትና ዝትንክፍ ቃል እዩ እዚ። ኢደይ ናብ ማንም ዊጥ ኣየብልን። ሓደ ሓደ ግዜ ግን ካብ ቃል ኣምላኽ ክትሪኦ እንከለኻሲ ከይተፈለጠና እግዚኣብሔር ኣብ መጽሓፍ ቅዱስ ጌጋ ዝበሎ ነገር ምስ ለመድካዮ፣ ኩላትካ ምስ ለመድካዮ ግን ኖርማል ይኸውን። ትጠማመት እሞ እንድሕር ክስቶ ገይርዎ ክስቶ ገይራቶ ኖርማል ይኸውን። እቲ ሓደ ሓው እንድሕር ክዛረቦ ሰሚዕካዮ፣ እቲ ቃል እቲ ቀደም ዘፈንፍነካ ነበረ፣ ብዙሓት ክዛረቦ ምስ ጀመሩ ግን ኖርማል ይኸውን። ኣካይዳኻ ብግብርኻ ትገብሮ ነበርካ ነገራት ድማ ትሪኦ እሞ ቀደም ዘፈንፍነካ ነበረ፣ ብዙሓት ሰባት እንድሕር ክገብርዎ ርኢኻ ኖርማል ይኸውን። ኣከዳድናኻ፣ ኣጠማምታኻ፣ ኤቭሪቲንግ ማለት እዩ። ስለዚ ቁሩብ ሕጽር ኣቢለ ሓንቲ ነገር ክጠቅስ። ሓጢኣት ማለትሲ እግዚኣብሔር ብቓሉ ኣቢሉ ኣይትግበሮ ዝበለካ ግብሪ ብቓል፣ ብሓሳብ ወይ ብተግባር ምፍጻም፣ በቲ ሓደ ወገን ከኣ ግበሮ ዝበለካ ግብሪ ብቓል፣ ብሓሳብ ወይ ብተግባር ብዘይ ምፍጻም ማለት እዩ። ስለዚ ሓደ ሓደ ግዜ ጌጋ ክትገብር ከለኻ ሳይና ሓጢኣት ትረኣየና። እግዚኣብሔር ኣይትግበር ኢሉካ ስለ ዝገበርካያ። ብቓል ኣምላኽ ግን ግበሮ ዝበለካ ነገር እንድሕር ዘይገርካ ከኣ ኣብ ኣምላኽ ሓጢኣት እዩ ዝጽብጽበልካ ማለት እዩ። ስለዚ እንታይ ኢሉ ጳውሎስ? ብምሕዳስ ሓሳብኩም ተለወጡ ምስ በለሲ ፍቓድ ኣምላኽ ኣለልዩ ኢሉ። ስለዚ ናይ ቀደም እንድሕር እንታይ ጌርካ ረሲዕካ ናብ ኣምላኽ ምስ መጻኻሲ ሓደ ግበሮ ኣይትግበሮ ዝበለካ እግዚኣብሔር ትፍንፍኖ፣ ካልኣይ ከኣ ግበሮ ዝበለካ ከኣ ሸለል ከይበልካ ብዘይ ምብኳር ከኣ ክትገብሮ ትፍትን ማለት እዩ። እቲ ክንገብሮ ዝግብኣናን ዘይግብኣናን ነገራት ከኣ ኩሉ ኣብ መጽሓፍ ቅዱስ ተጻሒፉ ብዘሎ ቃላት ወይ መልእኽቲ ኣቢልና ፈሊጥና ንነግሮ። ሰባት ነናቱ ትርጉም ክህብ ይኽእል እዩ። ኣብ ገለ ዓዲ ትገብሮ ነገር ከም ቅቡል እተወስደ ነገር ኣብ ካልእ ዓዲ ዘይቅቡል ክኸውን ይኽእል። ኣብ ኣሜሪካ ኢሉ ሓደ ኣብ ባይብል ስኩል፣ ኣብ ቤት ትምህርቲ መጽሓፍ ቅዱስ ከለና ሓደ ኣሜሪካዊ ፓስተር ከምዚ ኢሉ ዛረብ ሰሚዐዮ። ኣይዝከረንን ሕጂ ኣየናይ ክፋል ኣሜሪካ ምዃኑ። ሓደ ክፋል ኣሜሪካ ኢሉሲ ኣብ ቤተ ክርስቲያን ኣመንቲ ሽጋራ ምስታይ ኖርማል እዩ ኢሉ። ሓጢኣት ኣይርእይዎን እዮም ኢሉ። ኣብኦም ግን ኣብቲ ከባቢ እቲ ግና ኢሉ፣ ክዳንካ ኣውጺኻሲ ኣብ ባሕሪ ምሕምባስ ዓቢ ሓጢኣት እዮም ዝቖጽሮ። ኣባል ኮንካ እንድሕር ኣብ ስዊሚንግ ፑል ኣብ ባሕሪ ጥራሕካ ኮንካ እንድሕር ክትሕምብስ ሪኦምኻ ትቕጻዕ ማለት እዩ። ኣብቲ ሓደ ክፋል ኣሜሪካ ከኣ ኢሉ ከኣ ኮምፕሊት ዘ ኦፖዚት ድማ ሽጋራ ከም ሓጢኣት እዮም ዝርእይዎ። ሓደ ምእመን እንድሕር ሽጋራ ክሰቲ ተፈቲኑ ሪኦሞ ኢሉ ዓቢ ኣበሳ እዩ ኢሉ። ሓደ ሓደ ግዜ ከምዚ የጋጥም እዩ። ንሕና ሽጋራ ጌጋ ኢልና ኢና ንኣምን፣ ሓቂ ይመስለኒ። ስጋኹምሲ ብስጋኹም ንኣምላኽ ኣኽብርዎ ስለ ዝበለ ኣልኮልን ሽጋራን ጌጋ እዩ ንብል ብቓል ኣምላኽ መሰረት መስለኒ። ዘይተጋግየ ቤተክርስትያን ከምኡ እያ ትምህረና። ስለዚ እሱ ክዛረብ ኢለ ኣይኮንኩን። ሓደ ሓደ ግዜ ግን እንታይ መስለኩም? ኣብ መጽሓፍ ቅዱስሲ ትርጉም ሃሰስ ኢልካስ ኖ እግዚኣብሔር ጌጋ እዩ እንድሕር ኢልዎ ጌጋ እያ። ዝኾነ ሰባኻይ ዝኾነ ሰብ ቅኑዕ ይበሎ ብዘየገድስ ሓጢኣት እንድሕር ኢላታ መጽሓፍ ቅዱስ እንታይ እያ? ሓጢኣት እያ። ሓቀይ ዶ? ግበራ ዝበለ እንድሕር ኢሉ መጽሓፍ ቅዱስ ሓንቲ ነገር ድማ ዝኾነ ይኹን ካልኣይ ትግበራ እንተ ኢሉካሲ ጌጋ እዩ ማለት። ስለዚ ሓጢኣት እዚ ምዃኑ ክትርድኣና ይግባእ። ካልእ ነገር ድማ ክፉእ ክንገብር ከለና ዝወቕሰና ወይ እውን ክንገብሮ ዝግብኣና ካብ ምግባር ክንዝሓት ከለና ዝብድሃና ሕልና ኣብ ውሽጥና ተዋሂቡና። ብውሽጢ ኮይኑ ሲ ትኽትኾካ። ገለ ነገር ክትገብራ ትኣምኑ ዲኹም? ክፉእ ነገር ክትፍተን ከለኻ ክትገብራ ክትደሊ ከለኻሲ ሓቂ እንድሕር ትዛረቡ ደሊኹም ኣብ ውሽጥኻ ኮይኑ ሲ ከይገበርካ ከለኻ ከም ትኽትኾካ ትፈልጡ ዶ? ኣብነት ልብኹም ተቢዕኩም ሎማዓንቲ ኣብነት ክትቡ ኣነ ፈቓደኛ ኢልኩም ተሲእኩም ተተዛረቡ ኣነስ እዚኣ ገይረ እንተትብሉ 100% ርግጸኛ እየ እንተትሕተቱ ቅድሚ ንዓ ምግባርካሲ ልብኻ እንታይ ይስምዓካ ነይሩ እንታይ ይስምዓኪ ነይሩ ኢልኩም ተትሕተቱ ወቐሳ ኣላ ኩሉ ግዜ። እቲ ሃብትና እማ ኣብ ቅድሚ ኣምላኽ ንሱ እዩ። ኣብ ጌጋ ከለኻሲ ዝወቕሰካ ነገር ኣሎ። ተሓቢኡ ዝነብር የለን፣ ተሓቢእካ እንተ ኾንካ ኢኻ ትገብራ። ተሓቢኡ ዝነብር ነገር የለን፣ ተሓቢእካ እንተ ኾንካ ትገብራ እያ። ዋላ እቲ ተሓቢእ እዚኣ ትገብራ ዘለኻ ጌጋ እያ። ከይገበርክያ፣ ከይተዛረብካያ፣ ከይሓሰብካያ ከለኻሲ መንፈስ ቅዱስ እንታይ ይገብር መስለኩም? ይኹሕኩሓካ፣ ይወቕሰካ። ስለዚ ሕልና ዝበሃል ከኣ ውሽጥና ኣሎና ማለት እዩ። ሰብ ሓጢኣቱ ተኣሚኑ ንየሱስ ክርስቶስ ካብ ሓጢኣቱ መድሓኒ ገይሩ ምስ ተቐበለ፣ ካብ ሓጢኣት መድሓኒ ገይሩ ምስ ተቐበሎ ማለት እዩ፣ እዚ ሕልና እዚ ብመንፈስ ቅዱስ ህያው ይኸውን። ስለምንታይ እዩ ክርስትያናት ክፉእ ነገር ክገብሩ እንከለዉሲ ሕማቕ ዝስምዖም? ዓለማውያን ከኣ the same thing ክገብሩ ከለዉሲ ምንም ቅጭ ዘይብሎም? ሰብ ንየሱስ ክርስቶስ ምስ ተቐበለ እዚ ሕልና እዚ ህያው ይኸውን እሞ ክፉእ ነገር ክትገብር ከለኻ ህያው ኮይኑ ቀጮጮ ይብሎ ነግረካ። እቲ ዓለማዊ ዘይተለወጠ ግን ክፉእ ክገብሮ ከሎ ምንም ኣይስምዖን ማለት እዩ። ስለዚ ሰብ ምስ ተለወጠ እዚ ሕልና እዚ ህያው ይኸውን ብመንፈስ ቅዱስ። ናይ ቃል ኣምላኽ ፍልጠቱን ርድኢቱን እናዓበየ ክኸይድ ከሎ መንፈስ ቅዱስ ነቲ እተማህሮ ብምዝኽኻር ከኣ ካብ ሓጢኣት ክረትሕ የግዞ። እንተማሃርካዮ ከኣ መን እዩ ተዘክርልና ኣሎ? የሱስ ክርስቶስ ኣብ 16 ወንጌል ዮሃንስ ይመስለኒ። እቲ መንፈስ እቲ ድማ እንታይ ክገብር እዩ? ዝተምሃርኩሞ ዘበለ ከዘክረኩም ኢሉ። ስለዚ እዚ ሕልና እዚ ብመንፈስ ቅዱስ ህያው ምስ ኮነ ክፉእ ክትገብር ክትሓስብ ከለኻ እንታይ ይገብረካ? ያ ባህሪ ናይ ደቂ ኣምላኽ ኣይኮነን ዝብለካ። ጽቡቕ ክትገብሮ እናተገባእካ ኸዓ ሕማቕ እናረኣኻ ስቕ እንድሕር ኢልካ ኸዓ እንታይ ይብለካ? ያ እዚ ባህሪ ናይ ደቂ ኣምላኽ ኣይኮነን፣ ስቕ ክትብል ኣይግባእካን እዩ፣ ስቕ ክትብል ኣይግባእካን ኢሉ ኸዓ ይነግረካ ማለት እዩ። ስለዚ ምሕረት ኣምላኽ እናስተማቐረ ዝነብር ህይወት ሒዝና ክንመላለስ እዚ ስዕብ እዚ ነጥብታት ክንዝክር ይግብኣና ማለት እዩ። ጴጥሮስ ስለምንታይ ምሑራት ህዝቢ ኢሉ እዛ ሽም እዚኣ ሂብዎም? እዚኣ ክንርዳእና ይግባኣ። ምሕረት ኣምላኽ ዘስተማቐረ ህዝቢ ምሕረት ክጨኑ ግድነት እዩ። ምሕረት ኣምላኽ ዘስተማቐረት ማሕበር ምሕረት ንኻልኦት ክትገብር ክትምስክር ቀሊል እዩ ማለት እዩ። ምሕረት እግዚኣብሔር ዘስተማቐረ ኣኼባ ኩሉ ግዜ እትው ዝበልዎ ሰባት ስኒ ሓደ ነገር ክርኢ ኣብዚኣ እያ ድሕሪ ነዊሕ ኮለልሲ ፈውሲ ኣብዚኣ ተረኺባ፣ ኣብዚኣ እያ ዕረፍቲ ትረክብ፣ ኣብዚኣ እያ ቀሳና ትረክብሲ ክብሎ ክሳዕ ዝኽእሉ ምሕረት ኣምላኽ ክተስተማቕር ይግባኣ ማሕበር ኣምላኽ እዩ ዝብል ዘሎ። ስለዚ እዘን ኣርባዕተ ነገራት ቅልጥፍ ኢልና ክንርእየና። እታ ቀዳመይቲ ሲ ኣምላኽ ምሕረቱ ዘብዝሓልና ፍታዉ ስለ ዝኾነ ከነስተውዕል ይግብኣና። ሓደ ሓደ ግዜ ዝኸፈልና ዋጋ ይመስለና እዩ። ጻድቃን ስለ ዝኾንና ጽቡቕ ንኸይድ ዘለና ሲ ንእሽተይ ጥብ ስለ ዘበልናላ፣ ዝገበርናዮ ነገር ስለ ዘላ፣ ወይ ኣተዓባብያና ጽቡቕ ስለ ዝኾነ፣ ወይ ከኣ ዝኾነ ትርጉም እናሃብና ደሓን ኮይነ ዘለኹ ሎምሲ ንእሽተይ ከምዚ ደበርከትካዮ ነገር ዘለካ ኮይኑ ይመስለካ እዩ። እዚኣ ዓባይ ጌጋ ኣሕዋት እየ። እዚ ሙሉእ ለውጢ ኣይኮነን። ከምኡ ስምዒት እንድሕር ኣሎና፣ ኣነ እኳ ከምዚኣ እየ ነይረ ኢልና እንድሕር ንሓስብ ኮይና፣ ንየሱስ ክርስቶስ እንታይ ኢና ንብሎ ዘለና መስለኩም? እቲ ዝገበርካዮ ኩሉሲ እኹል ኣይኮነን እኮ። እኹል ስለ ዘይኮነ ኣነ እውን ሓጊዘካ እየ። ኣተዓባብያይ ሓጊዝካ እምበር የሱስ ናትካ ደምሲ ንዓይ ክልውጠኒስ ኣይምኸኣለን ነይሩ። ቁሩብ ዶ ዘይጸንሓኒ ነይሩስ፣ እዚ ኩሉ ስኻ ዝገበርካዮ ኣነ የሱስ እንታይ ዓይነት ሰብ ምዃኑ እኮ ኣይትፈልጠንን ኢኻ። ግን ናተይ ከኣ ስለ ዝተሓወሰታ ሕጂ ደው ኢለ ኣለኹ። ብኸምዚ ዝመላለሱ ሰባት ሒደት ኣይኮኑን። ሓደ ሓደ ግዜ ኣብ ማሕበር ኣምላኽ እናተመላለስካሲ ብውሽጥኻ ግን ኣምላኽ ጥራሕ ዝፈልጦ ከምዚ ደሓን ዝኾንካስ ደሓን ዝነበርካ ስለ ዝኾንካ፣ ሎሚ ደሓን ዘለኻሲ ዘበርከትካዮ ነገር ስለ ጠባይካ፣ ኣካይዳኻ፣ ትምህርትኻ፣ ዓሌትካ፣ ዝኾነ ይኹን ነገር ስለ ዘሎ ይመስለካ። እዚ ኣሕዋተይ ጌጋ እዩ። ካብ ሓጢኣት ዝረሓቐ ህይወት ክንበር ዝከኣል ሞራላዊ ዝኾነ ህይወት ሒዝካ ንኽትመላለስ ብትገብሮ ጻዕሪ ዘይኮነ፣ ናይ ልቢ ለውጢ ምስ እትረክብ ጥራይ እዩ። እዚ ለውጢ እዚ ኸኣ ብምሕረት ኣምላኽ ዝወሃብ እምበር ብጻዕሪ ናትካ እተምጽኦ ለውጢ ኣይኮነን። ሓደ ግዜ ሓደ ክርስትያን ንሓደ ኣማኒ ሂንዱ መስኪርሉ፣ ብየሱስ ክርስቶስ ጥራሕ ኢኻ ክትድሕን ትኽእል ኢሉ። እቲ ሰብ ኢልዎ፣ ጠባዩ ጥዑም እዩ፣ ዝገብሮ ዘበለ ነገር ኩሉ ሰናይ እዩ፣ በቃ ኣበር ኣይተውጻለኒ ኢኻ ኢሉ። መጽሓፍ ቅዱስ ግን መድሓኒ የሱስ ክርስቶስ ጥራሕ እዩ፣ እታ መንገዲ ኸኣ ሓንቲ እያ። ስለዚ ክምስክረሉ ቅኑዕ ኮይኑ ሰሚዕዎ። ሓጢኣት ክፉእ ክገብር ስለ ዝረኣዮ ዘይኮነሲ፣ ምድሓን ብየሱስ ጥራሕ ስለ ዝኾነ ክምስክረሉ ደልዩ። ድሓር ምስ መስከረሉ፣ እንታይ ክኸውን እየ? ኣነ እስኻ ምስ ዛሪብካኒሲ፣ ነዚ የሱስ ትብሎ ተቐቢለስ እንታይ ክኸውን እሞ? እንታይ ጎዲሉኒ? ረኣየኒ ኢልዎ። ኣምጻለይ ኢልዎ። ኣበር ኣምጻለይ፣ ሓጢኣት ኣምጻለይ። ካብ ምንታይ ከም ክልወጥ ኢልዎ። ድሓር እቲ ክርስትያን፣ ኖ፣ ኖ፣ ኣበሳ ገይረ ይፈልጥኒ ዲኻ ክትብለኒ ዘለኻ ኢልዎ። ንሓጢኣት ገይረ ይፈልጥኒ። ምሳኻ ነዊሕ ሰሪሕና ኣለና እሞ፣ ስለዚ እንታይ እየ ክልወጥ ኢልዎ። ንዓና ኢሉ ሒዞ ናብ ላቦራቶሪ ኣትዮም፣ ኣብ ላብ ዝሰርሑ ሰባት ስለ ዝነበሩ። ድሓር ኮፍ ኣቢሉ፣ ማይ ክንደይ ግዜ መዓልቲ ማይ ትሰቲ ኢልዎ። ሓደ ሸውዓተ ሸሞንተ ብኬሪ ሰቲ ኢልዎ። ካበይ ኢኻ ትሰቲ ኢልዎስ፣ ካብዚኣ ኢሉ፣ እታ ብኬሪ ሒዞማ ሽዑ፣ ንዓና እስኪ ኢልዎ። ድሓር ኣብ ማይክሮስኮፕ ምስ ኣእተዋ፣ ነቲ ብማይ ተራእዮ ብዓይኒ ደኣ ክሪስታል ከም ጽሩይ ዝመስል ነይሩ ደኣ እምበር፣ ኣብቲ ማይ ቁሩብ ማይክሮብስ ነይሮም፣ ብዓይንኻ ዘይትሪኦም ደቀቕቲ ሓሳኻ ነይሮም። ደሓር፣ እዚ ኢኻ ትሰቲ መዓልቲ ኢልዎ። ኣብ ሓንቲ ጥርሙሲ ብግምት ክንደይ ይኾኑ ማይክሮብስ ወይ ከዓ ሓሳኹ ኢልካ ትሓስብ ኢልዎ። መሊኦም እዮም ኢልዎ። ስለዚ ኤቭሪ ታይም ኩባያ ክትቀትል ከለኻ፣ እዞም ሓሳኻ ትሰቲ ዘለኻ ኢልዎ። ኣብ እምነትካ ከዓ እንስሳ ምቕታል ጌጋ ኢልኩም ኢኹም ትኣምኑ፣ ሓጢኣት ኢልካ ትኣምን። ኣበሳ ከዓ ጌረ ይፈልጥ እንዲኻ ትብለኒ ኣለኻ። ስለዚ ኣብ ሎማዓንቲ ብናትካ መጽሓፍ ክንድዚ ሓሳኹ ቀቲልካ ኢልካስ ትኽሰስ ኢኻ ማለት ኢልዎ። ምክንያቱ ኣብተን ቢኬር ዝስዮም ዘሎ ሓሳኹ ኣብ ውሽጢ ምስ ኣተዋ ብኣሲድ ኣብ ጨጎራና ዘሎ ኣቺዶ ክሞቱ እዮም ሓቂ። ስለዚ እዞም እንስሳ ጥራሕ ብእምነት ናትኩምሲ ምቕታል ሓጢኣት እዩ፣ ገሃነም ኢኻ ትኣቱ ኢልካ ስለ ትኣምን ክንድዚ ሓሳኹ ስለ ዝቐተልካ ሎማዓንቲ ንገሃነም ኢኻ ክትከይድ ኢልዎ። እንታይ ገይሩ መስለኩም እቲ ህንዳዊ ሰብኣይ? ነታ ማይክሮስኮፕ ኣልዕል ኣቢሉ ኣብዚ ባይታ ፈጨቕ ኣቢሉ ሕምሽሽ ኣቢልዋ። ሓጢኣቱ ስለ ዘርኣየቶ፣ እዚ ኩሉ እዋን ጻድቕ እየ፣ ጥዑይ እየ ኢሉ ኣምን ስለ ዝነበረ፣ ሽዓ ስለ ዘርኣየቶ፣ ኣክንዲ ናብ ሓቂ መጺኡ፣ ሶሪ፣ እዚ እምነትክ ናትካ ቅኑዕ ኢሉ ክንዲ ምሕሳብ፣ ነታ ማይክሮስኮፕ ሕምሽሽ ኣቢልዋ ይበሃል። ሓደ ሓደ ግዜ፣ እንድሕር ኣነ እኳ ደሓን ስለ ዝኾንኩ እየ ናብ ኣምላኽ መጺአ ኢልካ ትሓስብ ኮንካ፣ ቃል ኣምላኽ ሓጢኣትካ ምስ ረኣየካ፣ ወይ ነቲ ዝነግረካ ዘሎ ሰብ ትጸልኦ፣ ወይ ከምዚ ናይ ህንዲ ነታ ማይክሮስኮፕ ዝሓምሸሻ፣ ንቃል ኣምላኾም ክትጸልኦ ትፍትን ኢኻ። እግዚኣብሔር እዚኣ ምስ ፈለጠ ኣብ ብሉይ ኪዳን ሓደ መዓልቲ ደስ ትብለኒ ጥቕሲ ተዛሪቡ። ኣታ ያዕቆብ፣ ንስኻ ግና ኣይጸዋዕካንን፣ ኣታ እስራኤል፣ ፋዕራይ ኣይገበርካን፣ ገንሸል መስዋእቲ ምሕራርካ ኣየቕረብካለይን፣ ብመስዋእትታትካ ድማ ኣየኽበርካንን፣ ብመስዋእቲ ብልዒ ኣየትዓብኩኻን፣ ብዕጣን ከኣ ኣየድከምኩኻን፣ ብሓጢኣትካ ደኣ ኣትዓብካኒ፣ ብኣበሳኻ ድማ ኣድከምካኒ እምበር፣ ቀረፋ ገንዘብ ብስብሒ መስዋእትኻ እውን ኣየጽገብካንን። ሕሰቡ ሕጂ ኣሕዋተይ፣ ዝርዝር ኣቢልዎ እግዚኣብሔር። ንዓ ብሓጢኣትካ ኣትዒብካኒ እምበር ዝገበርካለይ ነገር የብልካን ኢልዎ። ድሓር እንታይ ኢሉ? ኣነ ስለ ርእሰይ ኢለ ገበንካ ዝድምስስ፣ መሊሰ ኸኣ ሓጢኣትካ ኣይዝክርን። ስለዚ ክትዛረብ ባዕልኻ ርታዕ ኢለ፣ እታ ጥቕሲ እንድሕር ቀጺልኩም ኣንቢብኩማ፣ ክትረትዕሲ ባዕልኻ ተዛረብ። ኣምጻለይ፣ ሓቅኻ እንድሕር ኮንካ፣ እዚ ስለ ዝገበርኩ እየ እግዚኣብሔር ምሕረት ኣብዚሕካለይ ክትብል ተኾንካ፣ ኣምጻለይ። ክትዛረብ ባዕልኻ ተዛረብ። ኣነስ ብሓጢኣትካ ኣትዒብካኒ እምበር፣ ኣነስ ዕጣን ግበረለይ ድየ ዕጣን ግበረለይ ኢለ ድየ ኣብዚሐልካ? እዚ ግበረለይ፣ እዚ ድገመለይ ኢለ ድየ ወሲኸልካ? ብሓጢኣትካ ግና ኣትዓብካኒ ኢሉ። ስለዚ ኣሕዋተይ፣ እዚ ዓባይ ምስጢር እያ። እዚኣ ጸቢቓ ክትርድኣና ይግባእ። እግዚኣብሔር ምሕረቱ ስለ ዘብዝሓልና ጥራሕ ይቕሬታ ከም ዝረኸብና፣ ዝኸፈልናዮ ነገር ከም ዘየለ ክርድኣና ይግብኦ። ሎሚ ከይተፈለጠና ብዙሓት ኣብያተ ክርስቲያናት ይርኢ እሞ ናብ ኣምልኾ ተቐይሩ። ኣምልኾ ማለተይ ንኣምላኽ ዝግበር ኣምልኾ ዘይኮነሲ፣ እንድሕር ከም ገለ ኢልካ ንፉዕ ኣገልጋሊ ኾንካ፣ ሰብ ኩሉ ከምልኸካ ትጽበ እሞ፣ ንፉዕ ዘማራይ ተኾንካ፣ ኩሉ ሰብ ከምልኸካ ትጽበ እሞ፣ እንድሕር ኣምላኽ ብገለ ናይ ውህበት፣ ናይ ምፍዋስ ውህበት ሂቡካ ድማ፣ ኣምላኽ ተቐይሩሲ፣ ከይተፈለጦም ናብቲ ኣኼባቲ ዝመጹ ሰባትሲ፣ ንእግዚኣብሔር ሓዲጎም ናበይ ይኸዱ መስለኩም? ዓይኖምሲ ናብቲ ኣገልጋሊ፣ ናብቶም ኣገልገልቲ። ናይ ብሓቂ እዩ ዘፍርሓካ። እግዚኣብሔር እንታይ ይስምዖ ኢልኩም ትሓስቡ ኣሕዋተይ? ቅጫ ይመጸልኩም ትሓስቡ? ደም ወዲ የሱስ ክርስቶስ ከፊለሲ ብኡ ንባዕልኻ ከማኒ ካብዚ ሓጢኣትካ በዚ ደምዚ ተሓጺብካስ ንስኻ ከም ፈዋሲ፣ ንስኻ ከም ሰባኺ፣ ንስኻ ከም ሓጢኣት ይቕረ በሃሊ ኾንካሲ ንኹሉ ህዝቢ ሃይጃክ ጌርካ ናብ መስቀል ኣክንዲ ዝመጽእ ናባኻ ተምጽኦ ኣለኻ ኢሉሲ እግዚኣብሔር ዝሓርቕ ይመስለኒ። እዛ ኣብ ኢሳያስ ዝብላ ዘሎ ኸኣ ከምኣ እያ። ክዛረብ ተኾይነሲ እዩ ዘሎ እግዚኣብሔር። ክትረትዕ ባዕልኻ ተዛረብ፣ ንከራኸር። ንስኻ ኢኻ ብሓጢኣትካ ኣትዒብካኒ እምበር ኣነስ ዕጣን ግበረለይ፣ እዚ ግበረለይ ድየ ኣድኪመካ ኢሉ እግዚኣብሔር ይዛረብ። ኣሕዋተይ፣ እዚኣ እምበኣር ዓባይ ነገር እያ። ምሕረት ከም ዝተገበረልና ህዝቢ ምዃንና እንድሕር ክርድኣና ኮይኑ፣ ቁጽሪ ሓደ ክንሓስባ ዝግብኣና ነገር፣ ኣምላኽ ምሕረቱ ዘብዝሓልናሲ ፍታዊ ስለ ዝኾነ፣ ጀስት ፈትዩ። ብኸምኡ ስለ ዝፈትዎ ጥራሕ ምዃኑ ክርድኣና ይግብኦ። ካብቶም ሽማግሌታት ሓደ ድማ፣ "እዞም ጻዕዳ ክዳውንቲ እተኸድኑስ እንታዎት እዮም? ካበይ ከ መጹ?" ኢሉ መለሰለይ። ኣብ ራእይ ዮሃንስ 7:13 ዘንብብ ዘለኹ። ኣነ እውን፣ "ጎይታይ፣ ንስኻ ትፈልጥ" በልክዎ። ንሱ ኸኣ፣ "እዚኣቶም ካብቲ ብርቱዕ ጸበባ ዝመጹ እዮም፣ ንኽዳውንቶም ከኣ ብደም እቲ ገንሸል ሓጺቦም ኣጻዕደዉ። ስለዚ ኣብ ቅድሚ እቲ ዙፋን ኣምላኽ እዮም፣ ኣብታ መቕደስ እውን ለይትን መዓልትን የገልግልዎ ኣለዉ። እቲ ኣብቲ ዙፋን ተቐሚጡ ዘሎ ኸኣ ንድንኳኑ ኣብ ልዕሊኦም ክተኽሎ እዩ። ሰማይ በጺሖምሲ ቁሊሕ ኢሉ ምስ ረኣዮም እንታይ ይብል ኣሎ? እዚ ካልእ ኣይተጸብጸበን እኮ። ዝገበርዎ ጽድቅን ገለ እኮ ኣይተጸብጸበን። እዚኣቶምሲ ሰማይ ክኣትዉ ዝበቕዑስ እንታይ ስለ ዝገበሩ እዩ? ንኽዳውንቶም ብደም እቲ ገንሸል ሓጺቦም ኣጻዕደዉ። ስለዚ ኣሕዋተይ፣ ምእካብና ምሕረት ኣምላኽ ስለ ዝበዝሓልና፣ ምሕረት ኣምላኽ ዝበዝሓልና ኸኣ ፍታው ጥራሕ ምዃኑ ክስማዓና ይግብኦ። እታ ካልኣይ ድማ ብዛዕባ ምሑራት ትብል ቃል፣ ስለምንታይ ማሕበር ኣምላኽ ምሑራት ተባሂሉ ክነስተንትን ከሎናሲ፣ እዚኣ ነገር እዚኣ ክንሓስብ ጽቡቕ እዩ። ምስ እንብድልሲ ብቕልጡፍ ምሕረት ኣምላኽ ክንልምን ይግባእ። ብዙሕ ግዜ ሸለል ኢና ንብሎ። ከምዚ ዓንተይ ዘለናዮ ብፍላይ እናተደጋገመ እንድሕር ኮይኑ፣ ኩሉ ሰብ ዝገብሮ እንድሕር ኮይኑ፣ ንስኻ ክትገብሮ ከለኻስ ኣምላኽ ጌጋ ኢልዋ ኣይግድሰንን ካልእ ሰብ ይግበሮ ኢልካ ቅድሚ ምሕሳብ፣ ወይ ከኣ ክትዛረብ ከለኻ ፋሉል ኣፍካ ክትሰዶ ከለኻሲ፣ ኩሉ ሰብ እንድሕር ከምኡ ዝዛረብ ኮይኑ፣ ኣነ በይነይ መዓስ ኮይነ እሞ፣ ኩሉ እንዲ ከምኡ ዝገባ። እግዚኣብሔር ከምኡ ኣይፈልጥን እዩ። በበይንኻ ይኽፈርደካ። ኖ፣ ኖ፣ እግዚኣብሔር ጌጋ ኢልዎ እዩ፣ ካልእ ዝበሎ ሰብ ኣይገድስን ኣክኒ ምባል ክትለጣጥፈላ ትጅምር ንነብስኻ። ኣብ ማሕበር ኣምላኽ ክትገብሮ ዝግባእ ነገር እንድሕር ዘይጌርካ፣ ኖ፣ ኖ፣ እሞ ደይ ከምኡ እዩ፣ ገለ ይብሉ ኢልካ እንድሕር ምኽንያት ክትሸፋፍን ፈቲንካ፣ ዋላ ኣብ ቤትካ፣ ኣብ ስራሕካ፣ ኣብ ሕብረተሰብካ ክትነብሮ ዝግባእካ ነገር፣ ክትገብሮ ዝግባእ ነገር ብዘይምግባርካ፣ ኣምላኽ ሕልናኻ ክወቕሰካ ከሎ፣ ኣክንዲ ኩሉ ከምኡ ኢልካ ካልእ ምኽንያት ተምጽእ፣ ቅልጥፍ ኢልካ እንታይ ምግባር የድሊ? ናብ ኣምላኽ መጺኻ ምንሳሕ ይግባእ ማለት እዩ። ስለዚ ክንገብሮ ዘይግብኣና ምስ እንገብር፣ ወይ እውን ክንገብሮ ዝግብኣና ካብ ምግባር ምስ እንበኩር፣ መንፈስ ቅዱስ በቲ ኣብ ውሽጥና ዘንበሮ ሕልና ገይሩ ይወቕሰና እዩ። ንሰይጣን ምእንቲ ስፍራ ከይንህቦ እምበኣር፣ ሰይጣን ኣብ ቅድሚ ኣምላኽ ከይዱ መኽሰሲ ምእንቲ ከይረክብ እንታይ ክንገብር ይግብኣና? ቀልጢፍና ኩሉ ግዜ ክንንሳሕ ይግብኣና። ስለምንታይ ደኣ እሞ ምሑራት እንድሕር ሓደ ሽም ናይ ማሕበር ኣምላኽ ኮይኑሲ፣ ስለምንታይ እዮም ሰባት ብሓጢኣቶም እናተኸሰሱ ዝነብሩ? ሓጢኣት ክብል ከለኹ ከምዚ ዓንተይ ዝበልኩኹም ዓበይቲ ነገራት ጥራሕ ኣብ ኣእምሮና ይምጻእ። እንተ ሰሪቕካ፣ ሰብ ተቐቲልካ፣ ወይ እንተ ዘሞኻ፣ ወይ ገለ እንተ ገበርካ፣ እዚ ጥራሕ ኣብ ኣእምሮና ኣይምጻእ ኣሕዋተይ። ብቓል ኣምላኽ መሰረት ንእሸይ፣ የሱስ ክርስቶስ ወረ ክዛረብ ከሎሲ፣ ንስኹም ምስ ሰበይቱ እንተ ደቀሰ ሓደ ሰብኣይ ሓጢኣት እዩ ትብሉ። ኣነ ግና ብሓሳብኩም እንተ ረኣያ ጥራሕሲ፣ እሞ ኸዓ ሓሳቡ ናብ ካልእ ሰበይቲ ትርኣ ኣይኮነን ወይ ሰብኣይ ትርኣ ኣይኮነን ዘሎ። ከምዚኣ እንተ ገበርኩምሲ ብሓሳብኩም ከማን ሓጢኣት እዩ ኢሉ። እንደገና ስርቂ ሰብ እንተወሰዶ፣ ንገዝኡ እንተወሰዶ ደይ ንብረቱ ሓጢኣት ኢሎም ሓስቡ ነይሮም። የሱስ ግን እንታይ ኢልዎም? ዘይናትካ ንብረት ከማን እንድሕር ብሂካ ክትብል ጀሚርካ፣ እዚኣ ኸዓ ሓጢኣት እዩ። በዚ ምኽንያት ሕጂሲ እንታይ ማለት እዩ? ኣብ ቅድሚ ኣምላኽ ሓጢኣትሲ ዓበይቲ ጥራሕ ወይ ንኣሽቱ ኢሉ እግዚኣብሔርሲ ኣይክፈልዮን እዩ ማለት እዩ። ወይ ክትገብራ ዝግብኣካ ተጌርካ፣ ወይ ክትገብሮ ዝግብኣካ እንተዘይጌርካ፣ ብቓል ኣምላኽ መሰረት እንታይ ማለት እዩ? ሓጢኣት። ስለዚ ክወቕሰና ከሎ ሕልናና፣ መንፈስ ቅዱስ ሕልና ስለ ዝሃበና፣ ካልእ ሰብ ዘይረኣዮ ኣብ ሓሳብና ዝመላለስ ሓጢኣት ርኢ ኣምጽእ ከብለና ከሎ መንፈስ ቅዱስ፣ ኣሕዋተይ፣ ምንሳሕ ክንለምድ ይግብኣና። እረ ገሊኦምሲ፣ ቀደም ቆልዓ ከለኹ ዘንበብኩዋ ዝገርኒ መጽሓፍሲ፣ ከምቲ ብእግርና መንገዲ ከይድ ውዒልና፣ ገዛ ምሸት ንከይድ ከለና ቅድሚ ምድቃስና እግርና ንሕጸብ፣ እንድሕር ብሓመድ ገለ ውዒልና ማለት እዩ። The same ከምኡሲ ሕስብ ኣቢልናስ፣ እግዚኣብሔር ሎማዓንቲ ብሓሳበይ፣ ብቓለይ ወይ ብግብረይ ደጓኾኻ ነገር እንድሕር ኣልያ፣ ዝፈልጦን ዘይፈልጦን ዋላ ዘይዝከረንስ እግዚኣብሔር ይቕረ በለለይ ኢልናሲ፣ ሕልናና እውንሲ ሓጺብናዮ ክንድቅስ ኣለና ኢሉ ክሳዕ ክንድዚ ሓደ ሰብኣይ ምሂሩ። ሕጊ ከምኡ እንታይ ዘድሊ ማለት ኣይኮነን፣ ግን እንታይ ዝብል ዘሎ መስለኩም? ኩሉ ግዜ ሕልናስ ክርስትያንሲ ሕልንኡ ዘይወቕሶ ሰብ ኮይኑ ክመላለስ ስለ ዝኾነ ተጸዊዑሲ፣ ዝወቕሶ ነገር ተልዮ ኸዓ ግዜ ከይወሰደ እንታይ ክገብር ይግብኦ እዩ ዝብል ዘሎ? ክንሳሕ ይግብኦ እዩ ዝብል ዘሎ። ደም ደጊም ብዘይ ሓጢኣትሲ ብኹሉ ከምዚ ኸማና እተፈተነ እዩ እምበር፣ ብድኻምና ክድንግጸልና ዘይክእል ሊቀ ካህናት የብልናን እሞ፣ ብሰማያት ዝሓለፈ ዓብዪ ሊቀ ካህናት የሱስ ወዲ ኣምላኽ ካብ ዝህልወናስ ምእማንና ነጽንዕ። ስለዚ ምሕረት ምእንቲ ክንቅበል፣ ብግዜ ጸበባ እውን ንረድኤትና ዝኸውን ጸጋ ክንረክብ እንታይ ንግበር? ብትብዓት ናብ ዝፋን ጸጋ ንቕረብ። ገለ ነገር ክወቕሰና ከሎ ሕልናና ኣሕዋተይ፣ ክጸዓነና፣ ኣብ ቤት ኣምላኽ ክንመጽእ ከለና፣ ምስ ኣሕዋት ኢንተራክት ክንገብር ከለናሲ፣ ክጸቕጠና ሓጢኣት ኣይንሕደጎ። ከምዛ ዝበልኩም ሓጢኣት ዓበይቲ ነገራት ጥራሕ ኣብ ኣእምሮኹም ይምጻእ። ዝኾነት ሕራኽ ክትብለና ነገር እንድሕር ሃልያ፣ ብትብዓት ናብ ቤት ኣምላኽ፣ ናብ ቅድሚ ኣምላኽ መጺኻ እንታይ ምግባር የድሊ? ሓጢኣትካ እግዚኣብሔር ይቕረ ክብለልካ ምጽላይ ይሓይሽ። ተጻዒኑካ ወጺኻ፣ መጺኻ ተጻዒኑካ ምውጻእ ሕጊ ኣምላኽ ኣይኮነን እዚ። ስለዚ ሎማዓንቲ ሕልናኹም እንታይ ይዛረበኩም ኣሎ? እዛ ቃል እዚኣ ክትሰምዑ ከለኹም ብውሽጥኹም ዝስማዓኩም ነገር ኣሎ? እሱ ኢሉ ዝጸቕጠኩም? ኖ፣ ኖ። ዓቢ ጌጋ እየ እኮ ገይረ። ክብሎ ዘይግብኣኒ ኢለ፣ ክሓስቦ ዘይግብኣኒ ሓሲበ፣ ወይ ክገብሮ ዘይግብኣኒ ገይረ። ኤኒቲንግ፣ ንእሽተይ ትኾን ዓባይ። ኣሕዋተይ፣ ሓደ መዓልቲ የሱስ ብዝደመም ነገር ተዛሪቡ። ሓንቲ ሰበይቲ ምጽዮማ፣ "እዚኣ ክትዝሙ እንከላ ሒዝናያ፣ እንታይ ክንገብራ ደልየና?" ኢሎም ኣምጽዮሞ። ድሓር ኣዝ ኢፍ ከምዚ ወላ ሓንቲ ዘይዛረቡ ዘለዉ ሱቕ ኢሉ የሱስ ቀጺሉ። ድሓር እንታይ ኢልዎም ቁፅሪ 1? ካባኹም ሓደ ሓጢኣት ዘይብሉ ሰብ ቅድም ንሱ እንታይ ይገበረላ? እምኒ ይደርብየላ ኢሉ። እንታይ ይብለና ቃል ኣምላኽ ሽዑ? ብሕልናኦም ስለ ዝተረትዑ ኩሎም ኣብ ኢዶም ሒዞማ ይትረፍ ነታ ኣብ ኢዶም ነበረት እምኒ ገይሮም ክወግርዋ ነታ ሰበይቲ ይትረፍሲ እምኒ ሒዞም ከም ዝነበሩ ከማን ክረኣዩ ስለ ዘይደለዩ ኣነ ክመስለኒ በብድሕሪት ደርብዮማ ኩሎም። ይትረፍ ምድርባይሲ ሒዞም ከም ዝነበሩ ከማን ክረኣዩ። መን ተዛሪቦም? ሕልናኦም ባዕሉ ረቲዕዎም። የሱስ እስኻ እስኻ ኢሉ እኮ ይወቐሶምን። ካባኻትኩም ሓጢኣት ዘይብሉ ሰብ ቅድም ንሱ እምኒ ይደርብየላ። ድሓር ስርሑ ቀፂሉ ስቕ ኢሉ። ኩሎም ሕልናኦም ተረቲዖም። ድሓር ቁሊሕ ኢላ እሳ ኸዓ እዚኦም ድሕሪ ክፈርዱኒ ዘይክእሉ ኮይኖም እዚ ጻድቕ ክኸውን ኣለዎ ንባዕሉ ማለት እዩ። ንኻልኦት ሓጢኣት ዘይብሉ ካብ በለሲ ንባዕሉ ጻድቕ ክኸውን ኣለዎ። ስለዚ ዝፈርደኒሲ እንኮ ንሱ ጥራሕ ኢላ ሓሲባ። እሱ ተፈሪዱኒ ኣኺሉኒ ክቕበሎ እየ። እሱ እንድሕር ቀሪሉለይ ከኣኒ ተማሒረ እየ ንዘላለም ኢላ ጉዳያ ምስኡ ጥራሕ ገይራ። ድሓር እሳ ኢልዋ ናይ ብሓቂ ልብኻ ዝትንክፍ ነገር እንታይ ኢልዋ ሰብኣይ? እባ የሱስ እንታይ ኢልዋ? ኣነ እውን ኣይፈርደክን እየ ኢልዋ። ደጊምኪ እንታይ ትግበሪ? ደጊምኪ ጥራሕ ኣይትበድሊ፣ ኣነ እውን ኣይፈርደክን እየ። ሓደ ግዜ ሰዓታት ሰቢኽናዮ፣ ሰሙናት ሰቢኽካዮ፣ ኣብ ልቢ ሰብ ደየስለጠ ቃል ናይ የሱስ ጥበብ ረኣይዎ እሞ፣ ኣነ እውን ኣይፈርደክን እየ። ኪዲ እሞ ደጊምኪ ትበድሊ። እዛ ሰበይቲ እዚኣ ስቕ ኢላ ብሓጢኣት ትመላለስ ዶ መስለኩም ብድሕሪኡ? ኣይመስለንን። መስመር ኮይና ኣብ ልባ ኣትያ። ነፍሲ ወከፍ እዋን እታ ደኽሰሰታ ሓጢኣት ክትገብር ክትጅምር እንከላ ልባ ዝመጻ ነገር እንታይ እዩ? ምሒሩኒ እንድዩ። ካብ ሞት እየ ክወጽእ እየ፣ ንስክላ እየ ክወጽእ እየ። ይትረፍ ኩላቶም እምኒ ሰንድዮምለይ፣ ሓደ ካብኣቶም ጥራሕ ሓንቲ እምኒ ብርእሰይ ኣውዲቑለይ ተትኾንሲ ብሓንቲ እምኒ መሞትኩ። ንስጋይ ካብ ሞት ኣትሪፍዋ፣ ንውሽጠይ ድማ ካብ ገሃነም ኣድሒኑኒ። ስለዚ I will never do this። ካልኣይ ግዜ እዛ ነገር እዚኣ ኣይገብራን ኢላ እታ ቃል ከም ትዝክራ ገይሩ ነጊርዋ። ስለዚ ኣሕዋተይ ክንሓስብ ይግባና። ኩሉ ግዜ እንተ ደኣ ሓጢኣት ኣብ ልብና ወይ ብሓሳብና ብቓልና ክፈታተነና እንከሎ ኩሉ ግዜ ንሓስብ ይግባኣና። ቀልጢፍና ናብ እግዚኣብሔር መጺና ሓጢኣትና ሓጽብ ይግብኦ። ተጻዒኑ ካብ ቤት ኣምላኽ ምኻድ እዚ ናይ ምሑራት ባርያ ኣይኮነን። እንድሕራ ብትብዓት ዝብል ዘሎ ጽሑፍ ናይ ዕብራውያን ከኣ ኤግዛክትሊ ከምኣ ክብል ስለ ዝደለየ። ምኽንያቱ ናብ ኣምላኽ ክትቀርብ ከለኻሲ ካብ ሰብ ንላዕሊ ክፈርደኒ ዝግብኦ ኣምላኽ እዩ። ምኽንያቱ እዚ ሓጢኣት እዚስ ኤጌንስት ኣንጻር ሰብ ዘይኮነ ገይረዮስ ኣንጻር ኣምላኽ ስለ ዝኾነ ገይረዮሲ ካብ ሰብ ዝሃደምኩ ግዳ ካብ ኣምላኽ ክንደይ 100 ዕጽፊ ዘይሃድም ኢሉ እዩ ዝሓስብ ባህሪ ናይ ሰብ ከማይ እንድሕር ኮንኩም። ካብ ሰብ እኳ ዘህደመኒ እዚ ሓጢኣት እዚ ከመይ ገይረ ካብ ኣምላኽ ክቐርብ ኢሉ ከማ ስለ ዝፈለጠ እዩ ጸሓፋይ እንታይ ኢሉ ብትብዓት ኣጆኹም ዝብል ዘሎ። ክሰምዓኩም እዩ። ብሰማያት እኮ ዝሓለፈ ክንድዚ መስዋእቲ ዝኸፈለ ንዓኹምሲ ናትካ እዛ ሓጢኣት እዚኣ ሕኸኽ ኣቢሉ ሓድሽ ሰብ ክገብረኪ፣ ሓድሽ ሰብ ክገብረካ ብቕዓት ኣለዎ እሞ፣ ብትብዓት ቅረብ ኣጆኻ እዩ ዝብሎ ዘሎ። ስለዚ ኣይረኣየኩም ዘሎ ሓቂ ብቕሩብ ጴጥሮስ ምሑራት ኢሉ ንህዝቢ ኣምላኽ ሓደ ካብ መጸውዒ ሲ ምሑራት ህዝቢ ዝመበሊኡ ሲ This is exactly ብትብዓት ቀሪቦም ሲ ፈውሲ ዝረኸቡ ህዝቢ እዮም። ብትብዓት ናብ ኣምላኽ ቀሪቦም ሲ ናይ ሓጢኣት ይቕሬታ ዝረኸቡ ህዝቢ እዮም። ኣቦ የሱስ ክርስቶስ ኩሎም ብሓንሳብ ቅርብ ክብሎም ከለዉ ሲ ስምዕ ዘብሎም ሓጢኣቶም ሕጽብ ኣቢሎም ሲ ንጽባሒታ as if nothing happened ትማሊ ምንም ከም ዘየጋጠመ ሲ ሓድሽ ሰብ ገይሩ ከቑሞም ዝኽእል ኣምላኽ ስለ ዘለዎም ምሑራት ህዝቢ እዮም ኢሉ ሲ ሰባት ክሳዕ ዝርኢ፣ እዚ ጸጋ ዘለና ማለት እዩ። እታ ሳልሰይቲ ነጥቢ እምበኣር፣ እታ ቀዳመይቲ እንታይ ኢልና? ምሕረት ዝበዝሓልና ኣምላኽ ብፍታዊ ስለ ዝኾነ እምበር፣ ሓደ ሓደ ግዜ እቲ ብዝሒ ምንሳሕና እውን ኣየምጽእን እዩ ለውጢ። ፍታዊ ስለ ዝኾነ፣ እቲ ካልኣይ ነገር ድማ ፍታዊ ኮይኑ ምስኡ ክንመላለስ ከለና፣ ገለ በደል እንድሕር ጌርካ ከኣ፣ ምሑራት ህዝቢ እንታይ እዮም ዝገብሩ? ንምሕረት ኣምላኽ ኣየናሽዎን እዮም፣ ኣየቃልልዎን እዮም። ቀልጢፎም፣ "የሱስ፣ እዚኣስ ኣይትግብኣካን እያ ነይራ። ኣይትሕተተኒ የሱስ፣ እዚኣ ግበር ኣይትበለኒ፣ በዲለ፣ መግለጺ የድልየንን እዩ፣ ኤክስፕሌን ክገብሮ ኣይደልን እየ፣ it's wrong, it's wrong። ጌጋ እያ፣ ጌጋ እያ" ኢሎምሲ ብትብዓት ሓጢኣቶም ከየፍርሖም ዝመጹ ህዝቢ እዮም። ምኽንያቱ ምሕረቶም ስለ ዝረኣዮም፣ እቲ ዝቅበልዎ ምሕረት ስለ ዝረኣዮም። እታ ሳልሰይቲ ነጥቢ ኸኣ፣ እታ ናይ ኣዝየን ኣገደስቲ ነጥብታት ማለት እዩ፣ ቅድሚ ምውዳእና፣ ብኽሲ ሰይጣን ከይንዳኸም ከኣ ክጥንቀቕ ከም ዝግብኣና እያ ትነግረና እታ ጥቕሲ እያ ማለት እዩ። ኩሉ ግዜ ዝኸፈት ነገር እዚኣ እያ። ሰይጣን ልማዱ እዩ። ትሓስቡ ዲኹም ሎማዓንቲ ናብ ቤት ኣምላኽ ክትመጹ ከለኹም ዓቢ ቤት ፍርዲ ብሰማይ ከም ዝነበረ፣ ሰይጣን ክካሰስ ሽምኩም እናጸውዐ በብሓደ፣ እግዚኣብሔር፣ you can't be serious። ንበዓል ክርስቶስ ኢልካ ከተእትዎም ኢኻ ሎማዓንቲ ቤት ኣምላኽ ምስ ኩሎም ክውዕሉ? Never። በዓል ክርስቶስ ኣይትፈልጠንን ዲኻ እግዚኣብሔር? ትማሊ በይና ነይራ፣ ትማሊ በይዲ ነይሩ፣ እንታይ ክዛረቡ ድዮም ውዒሎም? እዚ ዲቕ ዝበለ ክሲ ብሰማይ ዝሓድር እኮ ኣብ መንጎ የሱስን ኣብ መንጎ ሰይጣንን። እዚኦም ኢሉስ በብሽምካ በብሓደ። የሱስ፣ you can't be serious። ራእዮ እሞ፣ ንደምካ እኮ እዮም ዳሽሙ ዝገብርዎ ዘለዉ። ንስኻ ሞይተሎም እየ፣ ዓዲገዮም እየ ትብለኒ፣ ግን ሉክ፣ ጸብጺበዮ ዘለኹ ኩሎም ብዛዕባ ኩሎም። በብሽሞም ኢሉሲ ፋይል ከንጠልጥል እዩ ዝሓድር። ከምዚ ቤት ፍርዲ ትሪእዎ ሰባት ምስ ነደሩ ዝገብሮ ኣብ ቅድሚ እግዚኣብሔር ሰይጣን ከምኡ እዩ ዝገብር ኩሉ ግዜ። ናይ ነፍሲ ወከፍካ። ኣነ መዓልቲ ከምኡ ምስ ረኣየ ኣብ ዘካርያስ ምዕራፍ 3 እግዚኣብሔር ተቖጢዑ። ዘካርያስ 3 ካብ 1 ክሳብ 5። እያሱ ሊቀ ካህናት ኣብ ቅድሚ እቲ መልኣኽ እግዚኣብሔር ደው ኢሉ ከሎ ኣርኣየኒ። ሰይጣን ከኣ ክጻረሮ ኣብ የማኑ ቆይሙ ነበረ። እግዚኣብሔር ንሰይጣን፣ "ኣታ ሰይጣን፣ እግዚኣብሔር ይግናሕካ፣ እቲ ንየሩሳሌም ዝሓረያ እግዚኣብሔር ይግናሕካ፣ እዝስ ካብ ሓዊ ተመንጠለ እያድ ዶ ኣይኮነን?" በሎ። እያሱ ኸኣ ረሳሕ ክዳውንቲ ተኸዲኑ ኣብ ቅድሚ እቲ መልኣኽ ደው ኢሉ ነበረ። እቲ መልኣኽ ከኣ ነቶም ኣብ ቅድሚኡ ቆይሞም ዝነበሩ፣ "ነቲ ረሳሕ ክዳውንቲ ካብኡ ኣልዕልዎ" ኢሉ መለሰሎም። ንእኡ ኸኣ፣ "ርኤ፣ ኣበሳኻ ኣውጻእኩልካ፣ ብሉጽ ክዳውንቲ እውን ከደንኩኻ" በሎ። ኣነ ኸኣ ኣብ ርእሱ ጽሩይ መጠምጠምያ ጠምጥምሉ በልኩ። ንሳቶም ድማ ኣብ ርእሱ ጽሩይ መጠምጠምያ ጠምጠምሉ፣ ክዳውንቲ እውን ከደንዎ። እቲ መልኣኽ እግዚኣብሔር ድማ ኣብኡ ቆይሙ ነበረ። ሰይጣን ንእያሱ ክኸስስ ምስ መጸ፣ "Look how filthy he is." ክሳዕ ክንደይ ረሳሕ ምዃኑ ረኣዮ። ክሳዕ ክንደይ በካዕ ምዃኑ ረኣዮ። ንዓኻ ዝበቅዕ ኣይኮነን ኢሉ ሰይጣን ክኸሶ እንከሎ ንእያሱ፣ እግዚኣብሔር ከኣ እንታይ ኢሉ? The solution is simple. ብሓጢኣቱ ኣይከራኸርን እዩ ዘሎ። ኣይበደልኩን ኢሉ እኮ ኣይከተኸራኸረን። ሓቅኻ ሓጢኣተኛ። ስለዚ እንታይ ከደሊኻ? ከምኡ ክትርእዮ ኮንካ ደሊኻ ዘለኻ ምስ ረስሓቱ፣ የስ፣ ብቕዓት ኣለኒ ኢሉ ሕጽብ ኣቢሉ እንታይ ገይርዎ? ሓድሽ ክዳን ክደንዎ። ሓድሽ ልብሲ ኣልብስዎ። ሓድሽ መጠምጠምያ ግበሩሉ እሞ፣ ድሓር ኩሉ ምስ ረኣይዎ ሲ፣ it's completely different person ኮይኑ። ስለዚ ኣብ ኣምላኽ ምሑራት ተባሂልና ክንጽዋዕ ከለና፣ እዚኣ ኣሕዋተይ ኣናኢስና ከይንሪኣ ክንጥንቀቕ ይግባኣና። ምሉእ ለይቲ ክሲ ይሓድር ኣብ ሰማይ፣ እግዚኣብሔር ንነፍሲ ወከፍና ፋይል ከፊቱ፣ ሉክ፣ ኣብ ሓሳቡ ብስራሕ ከምዚኣ ሓሲቡ፣ ኣብ ምድቃሳ እንከላ ከምዚኣ ትሓስብ ነይራ፣ ኣብ ሞታቱ እንከላ ከምዚኣ ትገብር ነይራ፣ ከምዚ ኢሎም ብሓንሳብ ከለዉ ክውዕሎ ከምዚ፣ ኩሉ ንስኻ ዘይትሓስቦ ጸብጸብ ከሎ እግዚኣብሔር ከኣ፣ ኦኬ፣ the solution is simple። ንሳቶም ክሳዕ ዝተነስሑ ግዜ ሓጢኣቶም ሓጺቡ ሓድሽ ገይረ ከቑሞ ይኽእል እየ። ረሳሕ ክዳውንቲ ኣውጽእሉ፣ እንታይ ኢሉ? ሓድሽ ክዳን ክደንሉ። ረሳሕ ክዳውንቲ ኣውጽእሉ፣ ሓድሽ መጠምጠምያ ድማ ግበሩ ኢሉ። ስለዚ ምሑራት ኢሉ ክጽውዓና እንከሎ ጴጥሮስ ሓደ ካብቲ ስም ማሕበር ኣምላኽ ዝኾነሉ ምኽንያት ኣሕዋተይ፣ ከምዚ እናገበረ ንጎ ንጎ ሓሓጺቡ ሓሓጺቡ ሓድሽ ሰብ ዝገብር ኣምላኽ ስለ ዘለና እዩ። ስብሓት ንኣምላኽ ይኹን። ኣብ ራእይ ምዕራፍ 13 ካብ 9 ክሳብ 11፣ እቲ ንብዘላ ዓለም ዘስሕታ ዘሎ ዲያብሎስን ሰይጣንን ዝበሃሉ ዓብዪ ገበል፣ እቲ ናይ ጥንቲ ተመን ተደርበየ፣ ናብ ምድሪ ተደርበየ፣ መላእኽቱ እውን ምስኡ ተደርበዩ። ኣብ ሰማይ ከኣ ዓው ብዝበለ ድምጺ፣ እቲ ለይትን መዓልትን ኣብ ቅድሚ ኣምላኽና ዝኸሶም ዝነበረ ኸሳስ ኣሕዋትና ተደርብዩ እዩ እሞ፣ ሕጂ ምድሓንን ስልጣንን መንግስትን ናይ ኣምላኽና ኮይኑ፣ ምልኪ ኸኣ ናይቲ ቅቡኡ እዩ። ናይቲ ኸሳሲ ዘይኮነሲ፣ ናይቲ ቅቡኡ ናይ የሱስ ክርስቶስ እዩ ክብል ከሎ ሰማዕኩ። ሳላ ደም እቲ ገንሸልን ሳላ እቲ ቃል ምስክሮምን ድማ ሰዓርዎ፣ ንህይወቶም እውን ክሳዕ ሞት ኣየፍቀርዋን። እቲ እንታይ ኣሕዋትና ኢሉ? እቲ ከሳሲ ኣሕዋትና ሲ ራዕ ኢሉ ተደርብዩ እሞ፣ ስለዚ ክብርን ሞገስን ንመን እዩ? ንየሱስ ክርስቶስ ኢሉ። ስብሓት ንኣምላኽ ይኹን። እዚ ኣሕዋተይ፣ ሓቂ ዶ ኣይኮነን እሞ ጴጥሮስ ምሑራት ኢሉ ክጽውዓና እንከሎ ሲ፣ ማሕበር ኣምላኽ ሓደ ሽሙ ሲ ምሑራት ክብል እንከሎ፣ ሓደ ቀሊል ጸላኢ ከይኮነ ተደርብዩ። ኣቕሊልኩም ኣይትውሰድዋ። ንጎ ንስኹም ዘይረኣየኩም፣ ንጎን ምሸትን ኣብ ቅድሚ እግዚኣብሔር ኮይኑ ዝኸሰኩም ነበረ። እዚኣ፣ እዚ እናበለ፣ እስኻ ዝረሳዕካዮ፣ እስኻ ዘይዝከረካ፣ ክትገብሮ ከለኻ ከማን ክትሓስቦ ከለኻ ዘይፍለጠካ ነገር ጸብጺቡ ሲ፣ እዚኦም እዮም ደቅኻ ኢሉ እግዚኣብሔር ክኸስስ እንከሎ፣ ከም ናይ ዘካርያስ ልብስኻ ልዕል ኣቢሉ እሞ፣ እዚ ሎንገ ከምታ ካልኣይቲ ነጥቢ ዝረኣናያ፣ ክሳዕ ዝተነስሑ ግዜ፣ ካብ ሓጢኣቶም ክርሕቁ፣ ካልኣይ ግዜ ድማ ከይገብርዎ ክሳዕ ዝተወፈየ ግዜ፣ ሓድሽ ልብሲ ገይረ ከልብሶም፣ እቲ ጉዳይ ናተይ እዩ ዘሎ እግዚኣብሔር ማለት እዩ። ስለዚ ኣሕዋተይ፣ ክሲ ሰይጣን ሎማዓንቲ እንድሕር ኣብ ልብና ክሳሽሙ ዝገብረኩም ኣልዩ፣ ምናልባሽ ንነብስኹም ጥራሕ ዘይኮንኩም ትጎዱ ዘለኹም፣ ንማሕበር ኣምላኽ ከዓ ትጎዱ ኢኹም። ስለምንታይ መስለኩም ንማሕበር ኣምላኽ ትጎዱ? ንባዕልኻ ምሕረት ኣምላኽ ዘየስተውዓልካ፣ ዘየስተማቐርካ ሰብ ከመይ ጌርካ ኢኻ ንኻልኦት ክትምስክር? የሱስ ክርስቶስ መድሓኒኻ እዩ። ካብ ሓጢኣት ዘድሕን ንሱ በይኑ ኢልካ ክትምስክርሲ፣ ከመይ ጌርካ ንስኻ ዘየስተማቐርካያ ንኻልኦት ክትምስክር ትኽእል? ስለዚ ሎማዓንቲ እንተ ደኣ ብውሽጥኹም ነዊሕ ሰብ ዘይፈልጣ ትከራኸረኩም፣ ኣነ እኳ ኣኺልኒ እዩ። እሲ በዛ ነገር እዚኣስ እግዚኣብሔር ይቕረ ዝበለለይ ኮይኑ ኣይስምዓንን። ወይ ምናልባሽ ሰብ ዝፈልጦ ጌጋ እንድሕር ኮይኑ፣ እቲ በይንኻ ንስኻን እግዚኣብሔርን ወይ በይንኺ ንስኽን እግዚኣብሔርን ትፈልጥዮ እስኩ ሓደ ነገር። ሰብ ዝፈልጦ ኸኣ እንድሕር ኮይኑ ጌጋ እንድሕር ቁሩብ ኣውሬ ምልኪ፣ ኣውሬ ምልካ እንድሕር ኮይኖም ከኣ ዝገደደ። ኖ፣ ሓንሳብ ብኸምዚኣ ስለ ዝፈለጡ ንስ ሓቆም እዮም። I'm rubbish። ኣነ ጓሓፍ እየ። እዚ ኣብ ቤት ኣምላኽ ጥራሕ ኣይስጎጎኒ እግዚኣብሔር፣ እግረይ ክትመጽእ ስቕ ኢል ክሰምዕ እኳ እታ መዝሙር ቃል መልኣኽ እምበሪ፣ እታ ሓጢኣትሲ ኣብ ልበይ ተሰሪታ እያ ኣኺልዋ እዩ። ጌጋ እየ ገይረ። ከምኡ ኢሎም ዝመላለሱ ሰባት ኣለዉ። ቃል መልኣኽ እንታይ ዝብል ዘሎ? ህዝቢ ኣምላኽሲ ምሑራት እዮም እሞ፣ እንተበደሉ ናብ ኣምላኽ መጹ፣ ሓጢኣት ምሕባእ ኣይፈቱን እዮም፣ ኣብ ቅድሚ እግዚኣብሔር ይቕሬታ ይሓቱ። ቅሬታ ሓጢኣት ዝገበሩ ከዓ ካልኣይ ግዜ ኣይደግሙን እዮም። ስለዚ እዚ ምሕረት እዚ ኩሉ ግዜ ስለ ዝስምዖም ድማ ካብ ሓጢኣት ኣርሒቕዎም ይነብር። ጻድቃን ዘብሎም ዘሎ ሲ ፍሉይ ገለ ነገር ዘለዎም ስለ ዘይኮነስ ዝተገብረሎም ምሕረት ዘኪሮም ካልኣይ ሓጢኣት ከይደግሙ ዝወሰኑ ሰባት ስለ ዝኾኑ በዚኦም ምሑራት ተባሂሎም። ስለዚ እዚኣ ምሑራት እዚኣ ትበሃል ባህሪ እናበዝሐት ምስ መጸት ከኣ ንብዙሓት ዝማርኹ ዘለዉ ሲ ካልእ ገንዘብ ዝብለን ገሊኦም ገንዘብ ሂብና ዘይኮና ናብ ወንጌል ናብ መድሓኒ ነምጽኦም ሰባት ሲ ምሕረት ኣምላኽ ስለ ዝነገርናዮም ኣቱም ሰባት ንሕና ጥዒምናዮ ኢና እሞ ጠዓሙ ኢልና ስለ ዘምጻእናዮም ጥራሕ እዮም። እዚ እቲ ሓቂ። ሰባት ግን ሓደ ሓደ ግዜ ብጌጋ ርድኦም እዩ ስለምንታይ ሰባት ዝኸዘኹ ዝብሉ። ስለዚ ኣሕዋተይ ምሑራት ምባልና ሲ ሰባት ብኸምዚ እነምጽእ ምዃንና ንባዕልና ተመኪርና ንባዕልና ኣስተማቒርና ሲ እግዚኣብሄር ንዑ ድማ ንስኻትኩም ረኣይዎ፣ ብሓጢኣትኩም ተጸቒጥኩም ኣይትንበሩ ምባል እዩ። እታ ራብዐይቲ ናይ መወዳእታ ነጥበይ ድማ ኣዝያ ኣገዳሲት ትመስለኒ ኸኣ፣ ምሑራት እንድሕር ኮንካስ፣ ኣብ ቅድሚ ኣምላኽ ክትመላለስ ከለኻ ብምሕረት እግዚኣብሔር ከኣ፣ ንሓድሕድካ ምክሳስ ባህሪት ውሉድ ኣምላኽ ከም ዘይኮነ ምፍላጥ እዩ። ከሳሲ ኣሕዋትና መን እዩ ኢሉ ቃል ኣምላኽ? ድሕሪ ሰይጣን ተደርብዩሲ፣ መን ኢኻ ደኣ ድሕሪ ሰይጣን ከተረፍ ንስኻ ከይተደርበኻ ከሳሲ ኣሕዋትካ፣ ከሳሲ ኣሕዋትኪ ኮንኪ ክትነብርሲ፣ መን ኢና ንሕና ማለት እዩ ኣሕዋተይ? ኣመንቲ ብሕብረት ኣሕዋት ምስ ኣምላኽ ብሕብረት ክመላለሱ ከለዉ እምበኣር፣ እግዚኣብሔር ብምሕረቱ ደው ከም ዘበሎም ፈሊጦም ብድኻምን ሓጢኣትን ሓድሕዶም ክካሰሱ ኣይግባእን እዩ። ብቓል ኣምላኽ መሰረት ከምኡ ኢና ንርኢ ዘለና። ንሓድሕድካ ምክሳስ ባህሪ ሰይጣን እምበር ባህሪ ደቂ ኣምላኽ ኣይኮነን። ንሓውካ ብሓጢኣት ወይ ብድኻም ምኽሳስ ማለት እንታይ ማለት መስለኩም? ደም የሱስ ክርስቶስ ሲ ሓጢኣት ሓውካ ክሓጽብ ከም ብሓድሽ ሓዲሹ ድማ ከቕሞ ሲ ብቑዕ ኣይኮነን ኢኻ ትብል ዘለኻ። ሓቂ ዶ? እንድሕር ንሓውኻ ከምዚ ኢልካ፣ ምሕሪ ከምዚ ኢለ እንድሕር ከሲሰ ኣነ፣ ወይ ሰላም ከምዚኣ ኢለ እንድሕር ተዛሪበ፣ ወይ ኣብርሃም ውጥ ኣቢሉ ዮናታን ከምዚኣ ክብል ተጀሚሩ፣ እንታይ ክትብል ዘለኻ መስለኩም? ደም የሱስ ክርስቶስ እዩ ብቑዕ ኣይኮነን ንበዓል ክስቶ ክሓጽብ። ሓጢኣትና ናታተን ደም የሱስ ኣይኮነን፣ ካልእ ሓጺቡ ዘጽርዮ ኣይኮነን። ናይ ክስቶ ጌጋ፣ ናቱ ሓጢኣት፣ ደም የሱስ ክርስቶስ ኣይኮነን፣ ካልእ ሓጺቡ ከጽርዮ ዝኽእል ኣይኮነን ኢኻ ትብል ዘለኻ ማለት እዩ። ምናልባሽ እዚኣ ብቐሊሉ ሰብ ክትወሓጠሉ ትኽእል ትኸውን። ከምኣ ክትብል ከለኻ፣ ኣሕዋተይ፣ እንታይ ኢኻ ትብል ዘለኻ መስለኩም? እቲ ንሓውኻ ከማን ክሓጽቦ ብቑዕ ኣይኮነን ትብሎ ዘለኻ ደምሲ፣ ንዓኻ ኸኣ የሱስ ንዓይ እውንሲ ደምካስ እኹል ኣይኮነን፣ ብቑዕ ኣይኮነን ኢኻ ትብል ዘለኻ ማለት እዩ። ስለዚ ነንሕደ ምሑራት ህዝቢ ነንሕዶም ኣይካሳሱን እዮም። ምሑራት ማሕበር ሓጢኣት ሓድሕዶም ኣይጸባጸቡን እዮም። እንታይ ዝብለና ዘሎ ቃል ኣምላኽ? ክትከስስ እንከለኻ ንሰብ ዘይኮንካ ትኸሶ ዘለኻ፣ ንመን ኢኻ ትኸሶ ዘለኻ? እግዚኣብሔር። ናይ ወድኻ የሱስ ክርስቶስ ደም ንብዙሓት ጠቒሙ ክኸውን ኣይክእልን፣ ንበዓል ክስቶ ግን ኣይኣኽሎምን እዩ። ናቶም ሓጢኣት እሱ ዝገበረኒ፣ እሳ ዝገበረትኒ፣ ናትካ ሓጢኣት፣ ናትካ ደም ክሓጽቦ ኣይክእልን ኢኻ ትብል ዘለኻ። እንድሕር ክሳዕ ክንድኡ ርግጸኛ ኾንካ፣ ናይ ሓውኻ ኣበሳ ሓጢኣት ከጽሪ ኣይክእልን ኢሉ ደም የሱስ ክርስቶስ እንድሕር ኢልካ፣ እንታይ ኢኻ ትብል ዘለኻ? ንባዕልኻ እውን ሓጢኣትካ ይቕረ ከም ተባህለልካሲ ርግጸኛ ኣይኮንካን ማለት እዩ። እዚኣ ኣዝያ ሓደገኛ እያ። ኣብ ዕብራውያን ቀዳማይ ዘንበብናዮ ከቢድ ጥቕሲ ኣሎ ብዛዕባ እዚ። እቲ ንሕጊ ሙሴ ዘፍረሰ ብቓል ክልተ ወይ ሰለስተ ምስክር እዩ ብዘይ ድንጋጸ ዝመውት። ንወዲ ኣምላኽ ዝረገጸ፣ ነቲ እተቐደሰሉ ደም ኪዳን ከኣ ዘርከሰ፣ ንመንፈስ ጸጋ እውን ዝጸረፈ ግዳ ክንደይ ዝገደደ ቅጽዓት ዘይግብኦ ይመስለኩም? ደም የሱስ ክርስቶስ ከምዚ ኢሉ ሕማቕ ረሳሕ ጸርፊ ኣንጻር ደም የሱስ ክርስቶስ ዝዛረብ ክርስትያን ኣሎ ኢለ ኣይሓስብን። ብግብርኻ ግን ንሓውኻ ንሓፍትኻ ሓጢኣቱ ኩሉ ግዜ ክትሓስብ ከለኻ፣ እሞ ኸኣ ምውራይ ክትውስኸላ ከለኻ፣ ኣብ ነንሕድካ ሓጢኣት ሓውኻ ሓፍትኻ ከተዕልል ከለኻ፣ ቤዚካሊ ንእግዚኣብሔር የሱስ ደም ወድኻ የሱስ ክርስቶስ ብቑዕ ኣይኮነን። ንበዓል ከምዚኣ ንበዓል ከምዚ ክሓጽብ ኣይክእልን ኢኻ ትብል ዘለኻ። ንኻልኦት ክሓጽብ ኣይክእልን ኢልካ እንድሕር ትሓስብ ኮንካ ኸኣ ንባዕልኻ እውን ሓጢኣትካ ከም ዝተሓጸበካ ርግጸኛ ኣይኮንካን ማለት እዩ። ስለዚ ሰብ ሓጢኣት ተጻዒንዎ ዝኸይድ እምበኣር በዚ ምኽንያት እዚ ኣሕዋተይ፣ ደም የሱስ ክርስቶስ ሲ ብቑዕ ኣይኮነን። ብኣፍካ ኮንካ ትብሎ ዘለኻ፣ ብግብርኻ ግን ከምኡ እዩ። ሓቂ እዩ ጸሓፋይ ናይ ዕብራውያን እምበኣረይ፣ ምፍዳይ ሕነ ናተይ እዩ፣ ኣነ ሕነ ክፈዲ እየ ዝበለ፣ ደጊሙ ኸኣ እግዚኣብሔር ንህዝቡ ክፈርዶ እዩ ዝበለ ንፈልጦ ኢና። ጸሓፋይ የጠንቅቖም እዩ ዘሎ። እግዚኣብሔር ብሓንቲ ነገር ምስ ጓህየ ኢሉ ትንፋሱ ሰዲዱሲ ከተማ ኩላ ክግልብጣ እንከሎ ርኢና ኢና ኢሉ፣ ኣብ ሶዶምን ጎሞራን ማለት እዩ። ሓደ ግዜ ክቕጽዕ እንከሎ ነገስታት ድማ ብህይወቶም ናብ እንስሳ ክቕይሮም ከሎ ርኢና ኢሉ፣ ናብ ናይ ናቡከደነጸር ማለት እዩ። ሰብ ነይሮምሲ ከም በጊዕ ተደቢሮም ሳዕሪ ክበልዑ ርኢና ኢና። እሱ ትንፋሱ ምስ በለ ቃሉ ምስ ሰደደሲ ከመይ ገይሩ ሕነ ክፈዲ እንድሕር ደልዩሲ ንዓለም ከምዚኣ ገይሩ ኣፕሳይድ ዳውን ክግልብጣ ከም ዝኽእል ኣጸቢቕና ንፈልጦ ኢና ኢሉ። ስለዚ ኢሎም ኣብ ኢድ ህያው ኣምላኽ ምውዳቕ ዘሰክሕ እዩ። ደም የሱስ ክርስቶስ እንድሕር ኮይና እታ ኣልቲሜት፣ እታ ዝለዓለት ንማሕበር ኣምላኽ ማሕበር ጌራታ ዘላ፣ እታ ደም የሱስ ክርስቶስ እንድሕር ኮይና፣ እታ ዝዓበየት ንሰብ ካብ ሓጢኣት ኣውፂእሲ ሓድሽ ገይራ ደው ዘበለቶ እሳ እንድሕር ኮይና፣ ንእግዚኣብሔር ተሰክዖ ነገር እንታይ ማለት እዩ? ምንም ዋጋ ዕዳጋ ዘይገብረላ ነገር እንታይ እያ? እታ ንዓለም ካብ ሞት ናብ ህይወት ዝቐየረት ደም ወዲ የሱስ ክርስቶስ ምስኣ ክትዳፈር ከለኻ፣ ብግብርኻ ብኣፍካ ዘይኮነ ብሓሳብካ እውን ከተናእሳ ከለኻ፣ እንታይ ኢኻ ትብሎ ዘለኻ? ንእግዚኣብሔር ዝፋኑ ኢኻ ተንቀጥቅጠሉ ዘለኻ ማለት እዩ። እቲ ዝፈትዎ እንኮ ወደይ ዝኸፈልኩሉ ኣርእስቲ ንስኻ እንድሕር ንዑ ኣናኢስካዮ እንታይ ኢኻ ትብል ዘለኻ ማለት እዩ? ኣነን ንስኻን ሕብረት የብልናን እዩ ዘሎ እግዚኣብሔር ማለት እዩ። በዚኣ ምኽንያት እዚኣ እዩ ኣብ ኢድ ህያው ኣምላኽ ምውዳቕ ዘሰክሕ እዩ። ካልእ ኩሉ ይጸሮ ኸውን እግዚኣብሔር፣ ደም ወዲ የሱስ ክርስቶስ ብዝመጸ ግን በዚኣ ግን እግዚኣብሔር ምንም ምንቅልበጥበጥ ምንቅልዋጥ የለን። ኩሉ ሰብ ክጸነት ክጠፍእ ይመርጽ። እግዚኣብሔር ካብ ደም የሱስ ክርስቶስ ብቑዕ ኣይኮነን ኢሉ ዝዛረብ። ኣብ ዕብራውያን ብዙሕ ርኢና ኣለና። ካብ ደም ኣቤል ዝሓሸ ዝዛረብ ደም ኢሉ። ስብሓት ንኣምላኽ ይኹን። ኣቤል ምስ ሞተ ምስ ተቐትለ ብሓዊ ብዘይገበሮ ጻድቕ ክነሱ ብዘይገበሮ ምስ ተቐትለ እግዚኣብሔር ዝፋኑ ክሳዕ ዘንቀጥቅጥ መጺኡ ኣቤል ሓውኻ ኣቤል ኣሎ ኢሉ። ሓንቲ ዝነጽዐት ደም ናይ ኣቤልሲ እንታይ ገይራቶ ኣብ ሰማይ ኣነቓኒቓቶ ንእግዚኣብሔር ኣዛሪባቶ። ቃየል እንታይ ገይሩካ? What did he do for you? እንታይ ገይሩካ ንዓኻ? ንዓኻ ዝገበረካ ነገር የለን። ዝገብሮ ነበረ መስዋእቲ ንመን እዩ ዝብሎ ዘሎ? ንዓይ እዩ ሰዊእለይ። ምሳኻ እንታይ ኣለካ? ምሳኻ ተወዳዲሩ ኣይኮነን ኣገልጊሉ። ምውድዳር ነገር ኣብ ልቡ ኣይነበሮን። ጀስት እታ ቅንዕቲ ዝበላ ነገር ገይሩ። ዋይ? ስለምንታይ ቀቲልካዮ ኢሉ። ጸሓፊ ዕብራውያን እዚኣ እታ ዝዓበየት ዝጸረየት ደም ኣብ ሓድሽ ኪዳን ንሪኣ እያ ኢሉ። እታ ናይ ኣቤል ማለት እዩ። ብዘይ ኣበሳ ዝተቐትለ ደም ወዲ የሱስ ክርስቶስ ግና ካብታ ዝጸረየት ደም ኣብ ሓድሽ ኪዳን ዘላ እንታይ ዝብለ ዘሎ? ካብኣ ዝዓበየት ደም እያ እሞ ንዓ ዝጸረፈ ግዳ ክንደይ መቕጻዕቲ ዘይግብኦ። ስለዚ ኣሓተይ ሓደ መዓልቲ ዛረብ ከሎ በዛ ጥቕሲ ክንውድእ ኢና። ኣብ ሮሜ 11 ከምኡ ዝሓስቡ ሰባት ኣጋጢሞሞ ጳውሎስ። እቶም ሓድሽ ካብ ኣህዛብ ክርስትያናት ምስ ኮኑሲ ንየሱስ ክርስቶስ ምስ ተቐበሉ ኣብ ልዕሊ ኣይሁድ ክዳፈሩ ጀሚሮም። እዚኦም ስለ ዘይኣመኑ እኮ እዮም ንየሱስ ክርስቶስ መድሓኒ ኣይኮነን መሲሕ ኣይኮነን ኢሎም ምቕባል ስለ ዝኣበዩሎም ክጀሃሩ ምስ ረኣዮም እንታይ ኢሉ? ኣቱም ሰባት ኢሉ። እዚኣቶም ብመሰረቶም ናቱ እዮም፣ ብሕርየት ናቱ እዮም ኢሉ። ዝኸፈሎ ነገር የለን። ንስኻትኩም ግዳ ከምኡ እሶም ስለ ዝወደቑ ንስኹም ዶ ትበልኩምሲ ኣይትዳፈርዎም። መዓልቶም ከለዎም እዞም ሰባት እዚኣቶም ድማ ናብ ምድሓን ክመጹ እዮም። እዞም ኣይሁድ ሎሚ ንየሱስ ክርስቶስ መሲሕ ኣይኮነን እንተበሉ መዓልቶም ኣለዎም። ድሓር እንታይ ኢሉ መስለኩም? ኣብቶም ጨናፍር ኣይትከበር። እንተ ተኸበርካ ግና እቲ ሱር እዩ ንዓኻ ጸይሩካ ዘሎ እምበር ነቲ ሱር ንስኻ ኣይኮንካን ጸይርካዮ ዘለኻ። ምናልባሽ ንስኻ ግና ምእንቲ ክትትከል እዮም እቶም ጨናፍር እተሰብሩ ትብል ትኸውን። ጽቡቕ። ንሳቶም ሰኣን ምእማኖም ተሰብሩ፣ ንስኻ ግና ሳላ ዝኣመንካ ደው ኢልካ ኣለኻ። ፍራሕ ደኣ እምበር ብልብኻ እንታይ ትግበር? ኣይትተዓበ። ፍራሕ ደኣ እምበር ብልብኻ ኣይትተዓበ። ኣምላኽ ነቶም ካብ ባህርዮም ጨነፍር ዝነበሩ ካብ ዘይነሓፎም ንዓኻ እውን ኣይክንሕፈካን እዩ። እምበኣርሲ ናይ ኣምላኽ ለውሃትን ጭከናን ተመልከት። ኣብቶም ዝወደቑ ጭከናኡ፣ ንዓኻ ግና ኣብቲ ለውሃቱ እንተጸናዕካ ለውሃት ኣምላኽ። እንተዘይኮነስ ንስኻ እውን ክትቁረጽ ኢኻ። ስለዚ ኣሕዋተይ ክንሓስብ ይግብኣና። ሱቕ ኢሉ ምሑራት ኣይተባሃልናን። ሓደ ካብቲ ሽምና ከም ማሕበር ኣምላኽ ከም ህዝቢ ኣምላኽ እንታይ ኢና ማለት እዩ? ምሑራት ህዝቢ ኢና። ከነጠቓልላ እንታይ ማለት እያ እዚኣ? ሓደ ሓጢኣት እንታይ ምዃኑ ክትርድኣና ይግባእ። ሓጢኣት ማለት ክትገብሮ ዝግብኣካ ብዘይምግባርካ ወይ ከዓ ክትገብሮ ዘይግብኣካ ምግባርካ እዩ ሓጢኣት። እቲ ሓጢኣት ድማ ብሓሳብ ክኸውን ይኽእል፣ ብግብሪ ክኸውን ይኽእል፣ ብቓል ክኸውን ይኽእል። ሓጢኣት ክትገብር ከለኻ ድማ ምእንቲ ከይትጋገ፣ ከይትኸሶ ንኣምላኽ ኣይፈለጥኩን ከዓ ከይትብል ድማ ሕልና ተዋሂቡና። እዚ ሕልና እዚ ማንም ኣብ ጥቓና ሰብ ዘየሎ ከሎ ይዛረበካ፣ ይትኽትኾካ ኩሉ ግዜ። ብኣምላኽ ንየሱስ ክርስቶስ ከም መድሓኒ ዘይተቐበለ ሰብ እዚ ሕልና እዚ ሙት ሕልና እዩ ዘለዎ። ንየሱስ ክርስቶስ ምስ ተቐበለ ግና መንፈስ ቅዱስ ምስ ወረዶ ምስ ተቐበለ እንታይ ይኸውን? እዚ ሕልና እዚ ህያው ይኸውን እሞ ትንፋስ ኣለዎ ማለት እዩ እኮ። ከምዚ ትንክፍ ዘቢልካዮ ሰብ ዝብል እቲ ሕልና ሲ ክፉእ ክትገብር ከለኻ ያዕ እብለካ ማለት እዩ። ጽቡቕ ክትገብር ክግባእካ ከለኻ ኢሉ ኸዓ የዘኻኽረካ ማለት እዩ። እዚ ሕልና እዚ ውሽጥና ክመላለስ ከሎ እምበኣር እዘን ኣርባዕተ ነገር ክንዝክር ኣለና ኢልና። እታ ቀዳመይቲ እንታይ እያ? ምሕረት ዝገበረልና እግዚኣብሔር ፍታዊ ኮይኑ እምበር ዝኸፈልናዮ ነገር የለን። ኣብ ልዕሊ ማንም ክንምካሕ ዝግብኣና ሰባት ኣይኮንናን። ነፍሲ ወከፍና ምሕረት ዝገበሮ እግዚኣብሔር ጀስት ስለ ዝፈተወና ጥራሕ ኢልና። እታ ካልኣይቲ ድማ ምናልባሽ ብገለ ነገር እዚኣ ረሲዕና ሓጢኣት እንተገበርና ብሓሳብ ብግብሪ ብቓል ድማ ብዘይ ወዓል ሕደር ብዘይ ምስምስ ከምዚ ስለ ዝኾንኩ እኮ እየ ከምዚ ገይረ ዘይብላ መጺልካ ብትብዓት ኢሉና ቃል ኣምላኽ መጺኻ ናብ እግዚኣብሔር ይቕረ በለለይ እግዚኣብሔር። Don't ask me፣ ኣይትሕተተኒ ኤክስፕሌን ክገብር፣ ወዲቐ ተጋግየ ሓጢኣት እያ ክብሎ ክሓስቦ ክገብሮ ዘይግባኣኒ ገይረ እግዚኣብሔር ይቕረ በለለይ ምባል ኣገዳሲት ምዃና ርኢና። እታ ሳልሰይቲ ነገር ድማ ይቕረ ኢልካ እግዚኣብሔር ክትጓዓዝ ከለኻሲ ክሲ ሰይጣን ክመጽእ ግድን እቲ ሓደ ሓደ ግዜ ከዘክረካ ፋይል እናኸፈተ ህዝቢ ኣምላኽ እኮ ይረስዖን። መን ምዃንካ እኮ ፈልጠኪ እዩ። መን ምዃንካ እኮ ፈልጠኪ ኢሉ ክኸሰካ ከሎሲ ንሰይጣን ክትሰምዖ ከም ዘይግባእካ፣ ሓድሽ ልብሲ ዘልበሰካ ሰብ ምዃንካ እግዚኣብሔር ክትፈልጥ ይግባእካ። እታ ራብዐይትን ኣዝያ ኣገዳሲን ድማ ምሕረት ዝተገብረሉ ሰብ ኢዱ ጠቢሉ ብሓጢኣት ካልኦት ኣይከስስን እዩ። ንኻልኦት ሓጢኣት ምኽሳስ ማለት ደም የሱስ ክርስቶስ ሓጢኣት ናይ በዓል ከምዚኦም ክሓጽብ ኣይክእልን እዩ፣ ብቑዕ ኣይኮነን ማለት እዩ። ሓጢኣት ናይ ካልእ ክሓጽብ ኣይክእልን ኢልካ እንድሕር ተዛሪብካ ሓጢኣት ደም የሱስ ክርስቶስ ድማ ንስኻ እውን ንነብስኻ ርግጸኛ ኣይኮንካን ማለት ክርስትያን ምዃንካ። ንኻልእ ክሓጽብ ኣይክእልን ኢልካ እንድሕር ትሓስብ ኮንካሲ ንዓኻ እውን ከም ዝሓጸበልካ ርግጸኛ ኣይኮንካን ማለት እዩ። ርግጸኛ እንድሕር ዘይኮንካ ኸኣ ንስኻ ክትሕማም እምበር እቲ ሓጢኣት ዝገበረ ሓውኻ፣ እቲ ሓጢኣት ዝገበረት ሓፍትኻ ኣይኮነትን። ሎሚ ኣይሐጉሰኩን ምሑራት ኢልና ክንጽዋዕ። ሎማዓንቲ ሰላም ትበሃሉ ከሎ፣ "ሄይ ምሕረት ከመይ ውዒልኪ?" በልዋ። ግር ተይልዋ ምሕረት ዘይኮነ ሽማ፣ "ኣጆኺ ምሑራት ኢና ዝተማሃርና" በሉ። እዚ ኩሉ ሰብ ድማ ሎማዓንቲ ምሕረ ሽምካ ክወስዳ እዩ ኩሉ ሰብ። ምሕረቱ፣ ምሕረታ ኣምላኽ ዝመሓረና ህዝቢ ኢና። ስብሓት ንኣምላኽ ይኹን። ስለዚ ሎማዓንቲ ምስ ዝኾነ መዘምራን ኣሕዋትና ክዝምሩ እንከለዉ እዚኣ ክስምዓና ይግባእ። ብውሽጥና እግዚኣብሔር ምሕረት ስለ ዝበዝሓለይ እየ ደው ኢለ ዘለኹ እምበር፣ ዝገበርክዎ ነገር እኮ የለን፣ ዝኸፈልክዎ ነገር የለን። ኣረ ተኽኢልኩምሲ ሰብ ዝረስዖ ሓጢኣት ከማን ዘክሩ ናትኩም። እግዚኣብሔር ካብቲ እኳ ዘውፅኻኒ ክሞት እኮ ዝግብኣኒ ነይሩ። ሎምስ ደው ኢለ ከምዚ ኢለ እመላለስ ኣለኹ ኢልና ንዘክር እሞ ምስኦም ኮይና ኣብ ኣምልኾ ንኣቱ። ስለዚ ምሑራት ህዝቢ ኢና። ስብሓት ንኣምላኽ ይኹን። ኩላትና ንጸሊ።